ኦኬ፣ ሕራይ ሓድነትና ኣለኺ ዲኺ ዋላ? ኣለኹ። ሕራይ። ኦኬ፣ ባቤነ እንድሕር ኣለኻ ኮይንካ ፍሪ ቢትወደድ ድሕሪኡ ከዓ ቀጥታ ምስ ወደ ሕዝዋ ኢኹም ክልቲኹም ናባኹም መድረኽ። ድሕሪኦም ሰባት ኣለውና ድዮም ሓድነትና? ደምደምታ ክንገብረሉ ምእንቲ። ኣለኹ ዶ ማይክ ዮርዳኖስ ኣለኹ ዶ? እወ። ኣለኹ ሓደ ሓደ ግዜ። ኦኬ፣ መጀመርያ እዚ ጉዳይ ኣጋጢሙኩም ዘሎ ማለት ፋሚሊ፣ ህዝቢ ኤርትራ ብምሉኡ ምሳኹም ዘሎ፣ ኣብ ሓቅን ኣብ ፍትሕን ብፍላይ ኣብዚ ሕጂ እዋን ማለት እዩ፣ እቲ ሓቅነት ከም ፀሓይ በርቂ ክስታይ ኮይኑ ኣሎ ማለት እዩ። ወፂኡ ሓደ ዓቢ ምዕባለ እዩ። ሕጂ ብዛዕባ ሕቶ ማለት እዩ ክሓተክ እንድሕር ኮይነ ኣነ ብመጠኑ ፈልጠኩም እየ ማለት እዩ። ኣብቲ ግዜ ደርጊ ኣብቲ ነፈርማጆ ማዕረ ብራሕ ግልምታት ማለት ጥዑማት ፋሚሊ በዓል ኣዴለታ ገምለስ ጥዑማት ፋሚሊ ኢኹም። ብጣዕሚ ወላ ሓደ ዓይንኻ ትደፈን ዝብለኩም ክስታይ እውን የለን ማለት እዩ። ብፅቡቅ ኢኹም ትፍለጡ ብኩሉ ነገር ሲ፣ እቲ ናይ ኤርትራዊ ክብርስ ኣሎ ማለት እዩ። ግን ሓደ ነገር ኣነ ዝገርመኒ እንታይ ኣሎ፣ ምሳኹም ኣብ ከባቢኹም ዝነበረ ዋላ እቲ ተነፅሎ፣ ብዛዕባ ተነፅሎ እየ ክሓተክ ደልየ። እዚ ኩነታት ምስ ኣጋጠመ ድሕሪ 2000 ስኒ ከመይ ዓይነት፣ ከመይ ሓሊፍኩሞ፣ ከመይ ከ፣ ተሓቲትክ ክትኮን ትኽእል ኢኻ፣ ኣይነበርኩን እንዳኣተኹ እንዳወፃኹ እየ። ሕጂ ኣብዚ ሕጂ እዋን ዘሎ ምስቲ ናይ ቀደም ከመይ ተነፃፅርዮ? ብኸመይ ከ ትርእዮም? ምሳኹም ሲ ኣብ ገዛኹም ኣተውቲ ወፃእቲ እውን ክኾኑ ይኽእሉ፣ ንስኹም ትፈልጥዮ ማለት እዩ። ዝኾነ ነገር፣ ድሓር ግን ምስቲ ስርዓት ወጊኖም፣ ኣብቲ ተነፅሎስ ከመይ ሓሊፍኩሞ? ከመይ ትርእዮ? ኸ ቂምታ ገለ ኸ ነይሩኩም ዶ? ከመይ ሕጂ ይኸይድ ኣሎ? ምስቲ ናይ ቀደም ኣገናዚብክስ ቁሩብ ኣብኢታት ክፈልጥ ምደለኹ ማለት እዩ። ከባቢኹም ዝነበሩ ጎረባብትኹም ክኾኑ ይኽእሉ፣ ቤተሰብ ክኾኑ ይኽእሉ። ስኒ፣ ኣብዚ ሓቂ ደው ዘይበሉ ሰባት ከመይ ሓሊፍኩሞ? ከመይ ከ ትርእዮ? ንዑስ ከመይ ስምዒት ክፈልጥ ይኽእል? ኦኬ። ፅቡቅ ኣለኻ። ተነፅሎታት መጀመርያ ነይሩ እዩ። ምክንያቱ እቶም ቀንዲ ምስቲ ስርዓት ዘደናገፁ ዘለዉ እቶም ኣዕሩኽቲ እዮም። እቶም ባዕሉ ዝመሃሮም፣ ፖለቲካ ባዕሉ ዝውድቦም ዝነበረ፣ ኣብዚ ራድዮ ከመይ ጌርካ ከም ትዛረብ ንሱ ዝመሃሮም፣ ንሳቶም እዮም ኣንፃሩ ተላዒሎም። ኣብ ዝኾነ ሜድያታት ብዛዕባኡ ሕማቅ ዝዛረቡ ንሳቶም እዮም ማለት እዩ። እቶም ምስቲ ስርዓት ህግደፍ ዘለዉ፣ እቶም ምስኡ ዝበልዑ ዝሰተዩ፣ እቶም መጀመርያ ማለት እዩ። ካብቶም ፀላእቲ ኮይኖም ዝተስኡ ንሶም። ሕጂ ዳዊት ሲ መፂኡ ከምኡ ተዝሪኦም ሲ እንታይ ምበለ እየ ድብል ኣነ። ምክንያቱስ እቶም ምስኡ ዝበልዑ ዝሰትዩ እዮም ኣንፃሩ ተላዒሎም ማለት እዩ። እቶም ንሱ ዝመሃሮም እዮም ምስ ኣንፃሩ ተላዒሎም። ብዛዕባ እቲ ተነፅሎታት ሰላም ኣይብሉኻን እዮም። እቲ መጀመርያ ከምዚ እስኻ ትብል በዓል ዳዊት እንታይ እዮም ገይሮም? I don't know። ዋላ ከምቲ ኣቦኻ ቀቲልልካ ከማን ከምኡ ኣይትገብሮን ኢኻ። እቲ መጀመርያታት ማለት እዩ። ከምዚ ክንፅሉና ጀሚሮም፣ ኣብ ሓዘንካ ኣይመፁኻን እዮም፣ ኣብ ሓጎስካ እውን ኣይፅንበሩኻን እዮም። እቲ ድገርመካ ግን ንሕና ደለይቲ ፍትሒ ኢና፣ ምስቲ ስርዓት ኣይንደናገፅን ኢና። ሰብኣውነት ከ ኣለና፣ ሰብ ኢና ንሕና። ኣብ ሓዘኖምን ኣብ ሓጎሶምን ግን ንሕና ኩሉ ግዜ ምስኦም ኣለና። እቲ ድገርመካ ነገር ንሳቶም ዋላ ተነፀሉና፣ ንሕና ግን ንፍትሒ ኢና ንቃለስ ዘለና። ስለዚ ክመውት ከሎ ዲና ደይነቐብር፣ ክሓዝኑ ከለዉ ዲና ደይንበፅሕ? ከምኦም ኣይኮንናን ንሕና። ምክንያቱ ንሕና ንፍትሒ ኢና ንቃለስ ዘለና። ሕጂ ኣብቲ ግዜ እቲ ንሕና ሓሙሽተ ንኸውን ኢና ነርና ደለይቲ ፍትሒ፣ ከምዚ ሕጂ እዋን ከይኮነ ማለት እዩ። ኣብቲ እዋን እቲ ብዙሕ ተነፅሎታት ዋላ ተጓነፈና መትረሪና እዩ ኮይኑ። ከምዚ ሕጂ ግን ንሕና ደረትና ነፊሕና ንኸይድ፣ ንሳቶም ደኒኖም እዮም ዝኸዱ ዘለዉ። ኣነ ከዓኒ ብዳዊት ሓወይ ብጣዕሚ ፕራውድ፣ ምክንያቱ ሓወይ ክሰርቕን ክሕሱን ስለ ዘይተረኸበ፣ ዋላ ከማነይ ነቲ ከምቲ ዝሓሰብናዮ ከማን እንተዘይኮይኑ ኣብ መጻኢ ኤርትራ ኣነ ብሓወይ ብጣዕሚ እየ ዝኮርዕ፣ ብጣዕሚ እየ ዝሕበን ማለት እዩ። ምክንያቱ ዳዊት ሲ ሂሮ እዩ ብጣዕሚ። ስለዚ ነዞም ኣብዚ ዘለዉ ፊደል ዘይቆፀሩ ህግደፍ ኣነ ዋላ ሓንቲ ዋጋ ሂቦም እየ። ምክንያቱ ኣነ ምስ ውፁዕ ህዝበይ እየ ዘለኹ። እንቋዕ ኣነሲ እንቋዕ ንፍትሒ ዘይትኸውን ነፍሲ እንቋዕ ኣይተዓደልኩ እየ ዝብል ኣነ። ምክንያቱ እዚኣቶም ፅባሕ ንጎ ከመይ ኢሎም ሰብ ከም ዝርእዩ ኣይፈልጥን እየ ኣነ። ኖንዶ ሕጂ ንሕና ሰሲና ኢና ደለይቲ ፍትሒ። ትማሊ ሓሙሽተ ከለና ከማን ፕራውድ ኢና ነርና በተን ሓሙሽተ ቁፅሪ ከማን እዩ። ስለዚ ተነፅሎታት ብዙሕ ኣሎ፣ ግን ንሕና ሰጊርና ኢና። ምክንያቱ ብዙሓት ደለይቲ ፍትሒ ኢና ዘለውና፣ ብዙሓት ፀግዕና ብዙሓት እዮም፣ ኣጆኹም ዝብሉና ብዙሓት እዮም። በዚ ኣጋጣሚ እዚ ደላይት ፍትሒ ምዃነይ ኣነ ብጣዕሚ እየ ዝሕበን። ዋላ ከማን ከምቲ ዝሓሰብክዎ ኣይኹን ፅባሕ ንጎ፣ ኣነ ግን ኣብ ጎኒ ህዝበይ ጠጠው ኢለ ስለ ዘለኹ በዚ ብጣዕሚ እየ ዝሕበን። ስለዚ ቴንክ ዩ፣ የቐኒየለይ። ቴንክ ዩ፣ ቴንክ ዩ ዮርዳ። ሰምዐኒ ኣለኺ ዮርዳ? ስማዕ ኣለኹ ኣሕዋት? ያ፣ ያ፣ የስ። ስማዕ ኣለኹ? ቴንክ ዩ። ያ። መጀመርታ ክብሎ ዝደሊ፣ እዚ ስቃያት እዚ ርኢና ከም ህዝቢ ነዚ ኣደራዕ ወሪድዎ ዘሎ ሕብረተሰብ ሓደ ኮይና ገለ ነገር ብደይ ምግባርና ኣዝዩ ሓዘን፣ ማለት ሕፍረት ይስማዓኒ ከም ኤርትራዊ። ኣነ ዳዊት ፐርሰናሊ እየ ዝፈልጦ፣ መፋልጢና። ምክንያት ከዓ ኣነ ሓደ ጋራጅ ዝሰርሕ ነይረ፣ ሃይሉክስ ቶዮታ ነይራቶ ተለይተጋግየ። መፂ ክዕርያ፣ ሕጂ ምሳይ ፅቡቅ ርክብ ነይርዎ፣ ይዕርየሉ ገለ። ሕጂ ኣነ ውዑይ ስለ ዝነበርኩ ፓቴንቲ ከየይ ኣይነበረንን፣ ክፍትና ኢለ ወፅእ ዓመና ይሕዘኒ ማለት እዩ። ሕጂ ከውፅኣኒ ደሊ ማለት እዩ። ክትወፅእ ኢኻ ስኻ ክዳንካ ቀይር ገለ ብለኒ ማለት እዩ። ሕጂ ዳዊት ኣጋጣሚ መፅእ፣ ዋ፣ እንታይ ኮንኩም ዳ ገለ ገለ ብሎስ፣ ከምዚ ገይሩ ስዲ ቆልዓ ገለ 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 ብሎ። ኖ፣ ኖ፣ ኣይትጋገ ገለ ብሎ። ኣይትሰዶን ኢኻ ገለ ኢሉ ፀዊዑ ንዓይ መኪና እንዳዓረኻስ እንታይ ፓቴንት ዳ መኪና ዳ ኣየናይ ኮይና? ካልእ ካልእ እንዲቲ እንዲኻ ትገብር። ንስኻሲ ካልእ ነገር ናትካ ጋራጅ ክትገብር ኢኻ፣ ዓቢ ተስፋ ዘለካ እዩ። ሽግር የለን፣ ኣይሰጎካን እዩ፣ ጥራሕ ስኻ ጠባይካ ክስታይ ዝግበር ኢሉ ኣሪሙ ንዓይ ናብ ስራሕ ዘእተወኒ ሰብ እዩ ማለት እዩ። ሕጂ እንታይ ክምስክር ደልየ፣ ከም ጋዜጠኛ፣ ከም ካልእ ነገር ዘይኮነ፣ ከም ፖለቲከኛ፣ ከም ኖርማል ሰብሲ ብጣዕሚ ኣዝዩ፣ ኣዝዩ ሃገራዊ፣ ሰብኣዊ ዝኾነ መንእሰይ ሓውና ኢና ከሲርና ዘለና። ስለዚ ኣነ እንታይ ክብለክ ደሊ፣ ቀፂለ፣ እዚ ዓላ ዓብዱሲ ቀንዲ ተዋሳኢ ናይዚ ኩሉ ዲዛስተር ስለ ዝኾነ ኣብ ደገ ዋላ ይኹን ደኣ እምበር፣ ኣትሊስት ምስጢር ከውፅእ እውን ስለ ዝኽእል፣ ብክሲ መገዲ በብዘለናዮ እንተንፍትን ብእኩብ ፅቡቕ ዝብል ሓሳብ እዩ ዘለና ኣነ። ምክንያቱ ገበነኛ ኣብ ዝኸደ ከይዱ ንሕና እውን ብዝተኻእለና መጠን ኤቪደንስ እንዳቕረብና ንሰብ እዚ እውን ኣብ ፍርዲ ከም ዝቐርብ ክንገብር ክንክእል ኣለና። እዚ ግን ንፋሚሊ እንዳ ዳዊት ኢሳቅ ጥራሕ ዘይኮነ ኩልና ደለይቲ ፍትሒ ኢድን ጓንትን ኮይና፣ ስፔሻሊ እቶም ተኣሲሮምና ዘለዉ ፐርሰናል ኣሕዋትና ድዮም ኣዴታትና ድዮም ሓደ ማሕበር ጌርና፣ ናይ ሓባር ስትራቴጂ ክሳይ ጌርና ኣንጻር እዞም ስርዓት ክንሰርሕ ክንክእል ኣለና ኣሕዋት። ቴንክ ዩ ዮርዳ ሓፍተይ፣ ማይክ ፍሪ። ሄሎ፣ ሄሎ። እስከ ንስማዕ ኣለና ዲና? ኦኬ፣ ብርሃነ ትዛረብ ነርካ ኣይትስማዕና ኣለኻ። እስከ እንድሕር እስኻ ክትውድእ እሞ ብኣኻ ኣቢልና ክንውዳእ እታ መደብ ናይ ሎም መዓልቲ፣ ንሓፍትና እውን ዕረፍቲ ክንህባ። ሓቲተኩም እየ ኣነ፣ ኣብ ኮመንት ዲና ኣቲና፣ ሕቶታት ተወዲኡ ድዩ ኢለ። ሕራይ፣ ስለዚ ወዲእና ኢና ማለት እዩ። ርእይቶታት ክንህብ ንኽእል ዲና? ሕቶታት ወዲእና ዲና? ኣብ ርእይቶታት ድዩ ተኣትዩ? ኖ፣ ኖ፣ መድረኽ ርእይቶ ክንኣቱ ኢና። ሕጂ ክንውድእ ኢና፣ መድረኽ ርእይቶ ክንኣቱ ኢና። ንሓፍትና ክንብላ እሞ ብግቡእ ክንዓጾ እቲ ፕሮግራም፣ ድሓር ኣብ መድረኽ ርእይቶ ክንኣቱ ኢና። ያ፣ ቴንክ ዩ ብርሃነ። ሕራይ፣ እሞ እምበኣር፣ ኩልኻትኩም የሕዋት፣ ምሳና ዝወዓለት ሓፍትና ዮርዳኖስ እያ። ዮርዳኖስ ሓፍቱ ኣብ ቤት ማእሰርቲ መበል 19 ዓመቱ ዝዝክር ዘሎ ሓውና ዳዊት ኢሳቅ ማለት እዩ። ነዚ ዝሓለፈ ዳርጋ ናብ 3 ሰዓት ዝጽጋዕ ሰዓታት ምሳና ጸኒሓ። ኩሉ እቲ ካብ ማእሰርቱ ጀሚሩ፣ ወይ ኢንፋክት ካብ ግዜ ቁልዕነቱ ጀሚሩ፣ ኣብ ግዜ ስደቱ፣ ኣብ ስደት ኮይኑ፣ ዋላ ኣብቲ ቅድሚ እቲ ነጻነት ዝገብሮ ዝነበረ ምትሕግጋዝ፣ ድሕሪ ነጻነት ካብ ስደት ዓደይ ይሕሸኒ ኢሉ፣ ናብ ዓዱ ከይዱ ከምጽኦ ዝፍትን ዝነበረ ለውጢ ብምሉኡ ኣዕሊላትና። እዚ ኩሉ ዝገበረ ሰብ፣ ኣብ ቤት ማእሰርቲ ምስ ተኣስረ፣ ጠበቓ ከይተገብረሉ፣ ክሱ ከይሰምዐ፣ መዓዝ ከም ዝወፅእ ከይተነግሮ፣ ዳርጋ ን19 ዓመታት፣ ኣብ ሸላ ንእስነቱ ጥራይ ዘይኮነስ እቲ ግዜ ዕቤቱ እውን ይኸይድ ኣሎ። እቶም ገና ቅድሚ ምእሳሩ ዝወለዶም ቆልዑ፣ ናቶም ቁልዕነት ከየስተማቐረ፣ ናቶም ጉብዝና ከየስተማቐረ፣ ኣብ መርዓ ዝበጽሕሉ፣ ክምርዓዉ ከለዉ ኣቦኦም ምስኦም ኮይኑ መሪቑ ዘውጻሉ ሰዓት በጺሖም ኣለዉ። ገና ስቲል ዋላ እኳ መንግስቲ ሽወደን፣ ስድራ ቤቱ፣ ካልኦት ኩሎም ተገደስቲ ብዛዕባ ዳዊት ኩሉ ግዜ ብዘይ ምቁራጽ ይሓቱ እንተለዉ፣ እቲ ኣብ ኤርትራ ዘሎ ስርዓት ግን ከምቲ ኩሉ ግዜ ዝገብሮ ንመቕርብ ይኹን ንሓተቲ ዳዊት ኢሳቅ እውን ግን ጸማም እዝኒ ሂብዎም ኣሎ። ስለዚ እቲ ጉዳይ ንዘይተወሰነ ግዜ ዲፕሎማስያውን ሰላማውን ቃልስን ጻዕርን ከካይዱ ድሕሪ ምጽናሕ፣ ሎሚ ኩሉ ነገር ዝነበሮም ተስፋ ተጸንቂቑ፣ ኣብ መጨረሽታ ኣብ ሕጋዊ ክሲ ኣትዮም ኣለዉ። ካብ ዝሓለፈ ሰሙን ጀሚሮም። ነዚ ክተብርሃልና ኸኣ ንሓፍትና ዮርዳኖስ ኢሳቅ ዓዲምናያ። ዕድሜና ኣኽቢራ መጽያ ጥራይ ዘይኮነ፣ ዝሓተትናያ ኩሉ ዓይነት መልሲ፣ ዋላ እውን ነቲ ኩሉ ናይቲ ስድራ ትዝታታትን ኣተዓባብያትን ከይተረፈ ክነዘክራ ፈቲና። ነቲ ጓሂኣ ተመሊስና መሊስናያ ማለት እዩ። ኣብ ንብዓት ኣምሲናያ ሓፍትና። ስለዚ ብርግጽ ክነንብዕ ኢልና ሰብ ክንዕድም ኣይኮናን እቲ መደብና፣ ግን ባዕሉ እቲ መንብሮ ናይ ኤርትራ፣ እቲ ንሓልፎ ዘለና ስድራ ቤታት ኤርትራ ናይ ንብዓት እዋን ስለ ዝኾነ፣ ኣብ ዝኾነ ሰዓት ክትክልክሎ ዘይትኽእል ንብዓት ይመጽእ እዩ። ስለ ዘንባዕናያ ይቕሬታ እንዳሓተትና፣ ነቲ ኩሉ ዕድምትና ኮይና ብክብሪ ነቲ ዕድሜና ስለ ዝተቐበለትን ብክብሪ ከዓ ነቲ ሕቶና ክትምልስ ስለ ዘምሰየትን ከዓ ነመስግና። ምናልባት ኣብ መጨረሽታ ቅድሚ ምባልና ምፍልላይና፣ ዮርዳ ሓፍተይ፣ ምናልባት እዚኣ ከይበልክዋ ክኸይድ የብለይን ትብልዮ ነገር ክህሉ ይኽእል እዩ። በቲ ሓደ፣ በቲ ካልእ እውን እዚ ፕሮግራምና ኣብዚ ንሕና ሎም መዓልቲ ጥራይ ነመሓላልፎ ዘለና ደይኮነ፣ ብመንገዲ ሕድሪ ጀጋኑና ፓልቶክ ኣቢሉ፣ ብፌስቡክ ኣቢሉ ላይቭ በሽሓት ዝቑጸሩ ሰባት እዮም ዝሰምዑ ዘለዉ፣ ዝከታተልዎ ዘለዉ እዚ ፕሮግራምና። ብምትሕግጋዝ ስኒትና.com እውን ናብ ዩቲዩብ ፖስት ንገብሮ፣ ኣፕሎድ ንገብሮ እሞ ብዙሕ ሰብ ሪኦ እዩ ኣብ ኩሉ ቦታታት ዘሎ። ካብዚ ወጻኢ ብመንገዲ ሳተላይት ኣሰና ቲቪ እውን ናብ ውሽጢ ሃገርን ናብ ከባቢ ኤርትራን ይበጽሕ እዩ። ስለዚ ብሓፈሻ ነዚ ህሉው ኩነታት ሃገርና፣ ነዚ ጉዳያት ማእሰርትን ኣብ ግምት ብምእታው፣ ከም መዛዘሚ ተሕልፍዮ ፍሉይ መልእኽቲ ዋላ ንህዝቢ ኤርትራ ክኸውን ይኽእል እዩ፣ ዋላ ነቶም ኣሲሮም ዘይዝክርዎም ሓለፍቲ ክኸውን ይኽእል እዩ፣ ዋላ እውን ነቲ ጉዳይ ዝከታተል ዘሎ ናይ ሕጊ በዓል ሞያ ክኸውን ይኽእል እዩ። ንኩሎም ክተመስግኒ እንተለኪ ክተመስግኒ፣ ክትምዕዲ እንተለኪ ክትምዕዲ፣ መልእኽቲ ክተመሓላልፊ እንተለኪ ክተመሓላልፊ፣ እታ ሰዓት ንዓኺ እያ ሕጂ። ስለዚ እታ ማይክሮፎን ክለቃ እየ። ቅድሚ ፕሮግራምና ብወግዒ ምዕፃውና ጀስት ሃገራዊ ዝኾነ መልእኽቲ፣ ሃገራዊ ዝኾነ ኣተሓሳስባ ከምኡ ኢኺ ክትብሊ ውዒልኪ እሞ ሓደ ዛዛሚ ሓሳብ ክትብና ብኡ ክንፋኖ፣ እታ ማይክሮፎን ደጊመ ንዓኺ ክህበኪ እየ ማለት እዩ። ቴንክ ዩ ዮርዳ ሓፍተይ፣ የቐንየለይ። ኦኬ፣ ቴንክ ዩ ጎተና ሓወይ። መጀመርያ ከምታ ዝበልክዋ ማለት እዩ፣ ቅድሚ ናብ ምስጋና ምሕላፈይ ሓድነት ክንገብር ሕጂ እውን ይላበዎ ማለት እዩ። ኣሕዋትና ክወፁ፣ ዓድና ሰላም ክኸውን፣ ንሕና እውን ከም ድላይና ዓድና ክንመላለስ፣ ነዚ ስርዓት እዚ ካብቲ ዘለዎ ቦንቂርካ ምድርባይ ክኸውን እንተ ደኣ ኮይኑ፣ ሕጂ እውን ሓድነት እየ ዝብል ኣነ። ሕጂ እንዳተቃረብና ኢና ንኸይድ ዘለና፣ ዝተረፎ የብሉን፣ ምድፋእ ጥራሕ እያ ተሪፋቶ ዘላ። ስለዚ ሕጂ እውን ደጊመ ሓድነት፣ ሓድነት ተሎ ጥራሕ ኢና ንሕና ሰላም ክንገብር ንኽእል ክብል ይፈቱ። ከምኡ እውን ብምልኦም እዞም ንዓይ ክሰምዑ ዝፀንሑ፣ ኣብዚ ግዜኦም ወፍዮም ንዓይ ክሰምዑ ዝፀንሑ ምስጋና የቕርብ ማለት እዩ። ከምኡ እውን ንዓኻትኩም፣ ንሕድሪ ጀጋኑና፣ ንኩሎም ነዞም ክትጠቕሶም ዝፀናሕካ ማለት እዩ። ከምዚ ጌርኩም ደሃይ ኣሕዋትና ንክትፈልጡ፣ ከምኡ እውን ሞራል ክትህቡና ዝፀዋዕኩምና ብጣዕሚ እየ ደመስግን። ከም ፍሉይ ክዛረበሉ ዝደሊ ድማ እዚ ዓመት እዚ፣ ብፍላይ እዚ ዓመት እዚ ማለት ሕጂ ኩሉ ግዜ እንዲና ሰፕተምበር 18 ክኸውን ከሎ ኩሉ ግዜ ኢና ብዛዕባ እሱራት ንዛረብ። ክንዛረብ ከለና ግን ውሑዳት ኢና ንዛረብ። ናይ ሎሚ ዓመት ግን ፍልይ ዘበሎ ነገር ኣኺሉ እዩ ክኸውን ዝኽእል ኣነ ዝብል። ኣኺሉ እዩ መስለኒ እቲ ግዜ። ብምሉኡ እቶም እሱራት ቤተሰብ፣ ናይቶም እሱራት ቤተሰብ ኣብ ኤሪሳት ድዩ ዋላ ኣብ ኣሰና ድዩ ክትሪኦም ከለኻ ከምዚ ደኣኸለ እዩ ድመስለካ። እቲ ግዜስ ደኣኸለ ኮይኑ ይስምዓካ። ምኽንያቱ 19 ዓመታት ርኢናዮም ዘይንፈልጥ ቤተሰብ ሕጂ ክትሪኦም ከለኻ ክዛረቡ ከለዉ ብጣዕሚ ኢኻ ትሕጎስ። እሞ በቃ ሕጅስ ኣሕዋትናስ ናብ ምውፅኦም እዩ ኢልካስ ተስፋ ትገብር ማለት እዩ። ስለዚ በዚ ኣጋጣሚ እዚ ነዞም ኩሎም ዋላ በዓል ኤሪሳት ድዩ በዓል ኣሰና ኮቶ ብምልኦም እቶም ነዚ ቃልሲ እዚ ንፅቡቅ ንክኸውን ዝገብርዎ ዘለዉ ብጣዕሚ ከየመስገንክዎም ክሓልፍ ኣይደልን እየ። ምክንያቱ ንዓና ዓቢ ሞራልን ዓቢ ሓገዝን፣ ማለት ከምዚ ምሳኹም ኣሎ፣ ምስ ኣለና፣ ንሕና ኣሕዋት ከም ዘለውና፣ ፀግዒ ከም ዘለና ተረዲእናስ ብጣዕሚ ንኾርዕ ማለት እዩ። ስለዚ ብጣዕሚ እየ ዘመስግን። ጎተና ሓወይ ከምታ ዝበልካያ ዓንቶይ ድማ ብምሉእና ቤተሰብ እሱራት ተራኺብና ንዘራረበሉ ግዜ ተዝርከብ ከዓ ኣነ ብጣዕሚ ደስ ምበለኒ ነይሩ። ምክንያቱስ ክርስዑ የብሎምን። ንሕናሲ ዋላ ይሃልዉ ኣይሃልዉ ብሂወት ንሕና ንፈልጦ የብልናን እንድዩ፣ ግን ክርስዑ የብሎምን። ንሕናስ ክንዛረብ ኣለና፣ ክንዛረበሎም ኣለና ኣሕዋትና። ስለዚ እታ ዘምፃኻያ ርእይቶ ብጣዕሚ ፅብቕቲ እያ፣ ኣነስ ይድግፋ እየ። ስለዚ ኣነ በዚ ኣጋጣሚ እዚ ብጣዕሚ ብጣዕሚ ከመስግነኩም እፈቱ። ምሳና ስለ ዘለኹም፣ ፀግዒ ስለ ዘለኹምና ከዓ ንሕጎስን ንኾርዕን ማለት እዩ። ንኩልኹም ኣብዚ ዘለኹም ከመስግነኩም እደሊ። ብጣዕሚ የቐንየለይ። ቴንክ ዩ። ቴንክ ዩ ዮርዳ ሓፍተይ። ንሕና የቐንየልና፣ የቐንየልና። ብርግፅ እቲ ዘንብዓኩም ዘሎ ዘንብዓና ዘሎ ንኩላህና እሱ ይኣክል እዩ ንምንባዕ። ንሕና እዚ ገዛ ንብዓት ክንደርዝ እዩ ዝግብኣና። ስለዚ ከምኡ ነቲ ንብዓት ቁሩብ ኣብ ሎም መዓልቲ ምርኣዩ ንዓኺ ይኮናን፣ ንሕና ኢና ነብስና ኢና ንወቅስ። ንሕና እንተ ንሰርሕ ነርና፣ እዞም ደለይቲ ፍትሒ ብሰዓቱ ተንነቅሕ ነርና፣ ቤተሰባት ኣይምነብዑን። ሓፍትና እውን ሎም መዓልቲ ኣይምነባዕክን። እቲ ንብዓት ነቲ ስርዓት ጥራይ ኣይኮነን፣ በቲ ሓደ ወገን ንዓና እውን ክወቅስ ግቡእ እዩ እቲ ንብዓት። እቲ ዝወርድ ዘሎ ንብዓት፣ ዝፈስስ ዘሎ ንብዓት ነዚ ደላይ ፍትሒ ኮታ ንህዝቢ ኤርትራ ብሓፈሻ ክወቅስ ግቡእ እዩ። ንዓና እውን እንዳወቀሰ እዩ ዝወርድ ዘሎ፣ ዝፈስስ ዘሎ። ምክንያቱ ዘራይ ዘይብሉ ቆልዓ ይበኪ እዩ። ዓብ ሓዊ ዘይብሉ ቆልዓ ኩሎም እዮም ዝድንድንዎ። ንሕና ከዓ ህዝቢ ኤርትራ ስለ ዝተበታተና፣ ስለ ዘይሓበርናዮም ውሱናት ስድራታትና ዝነብዑ ዘለዉ። የሕዋትና ስለምንታይ እየን ዝነብዓ ዘለዋ? ንሕና ስለ ዘይነፋዕና ጥራይ። ከም ህዝብን ከም ሃገርን ንነብስና ሓሊና ንኣሕዋትና እንተ ንሕሉ ነርና፣ እዚ ዝኸይድ ዘሎ ንብዓት ኣይምኸደን። ስለዚ ብዓብዩ እቲ ስርዓት እኳ እንተኾነ ነዚ ናይ እዚ ሎም መዓልቲ ይኹን ኩሉ ግዜ ዝወርድ ዘሎ ንብዓት ናይ ኤርትራውያን ተሓታቲ፣ ንሕና ግን ካብቲ ሕቶ እውን ድሒንና ማለት ኣይኮነን። እዚ ንብዓት እዚ ከይፈስስ ንሕና እውን ክንገብሮ ዝግብኣና ክንገብር ግብኣና ነይሩ እዩ። ሕጂ እውን ክምብል በለ እምበር ኣይተኻዕወን ድዩ ዝበሃል? እዚ ናይ ሎም መዓልቲ ንብዓት ከበራብረና ክእል ኣለዎ። ከበራብረና ክእል ኣለዎ ንኩላህና። ትም ኢሉ ኣይኮነን ዝንባዕ። ክነብዕ ከሎ ሰብ ንብዓቱ እንድሕር ደይ ትደርዝ ኮንካ ጨካን ኢኻ፣ ኣራዊት ኢኻ። ስለዚ ንብዓት ኤርትራውያን ብኸመይ ኢና ክንደርዞ ንኽእል? ነቲ ዘንብዖም ዘሎ ብምእላይ፣ ነቲ ዝነብዕሉ ዘለዉ ስኢኖሞ ዘለዉ ከም ዝረኽብዎ ብምግባር፣ ብኡ ኢና ንሕብሶ እቲ ንብዓት። እሞ ነዚ ንምግባር ኩላህና ንተዓጠቕ። ሰማዕቲ ሽግርን ሰማዕቲ ታሪኽን ጥራይ ክንከውን የብልናን። እቲ ዝሰማዕናዮ ድቃስ ክኸልኣና ኣለዎ። እቲ ዝሰማዕናዮ ዕረፍቲ ክኸልኣና ኣለዎ። እቲ ዝሰማዕናዮ ሕልናና ክኩሕኩሕ ኣለዎ። ዝተኳሕኩሐ ሕልና ንስራሕ እዩ ዝዳሎ፣ እዩ ዝብገስ። ስለዚ ንስራሕን ንቃልስን ዝያዳ መዓንጣና ሸጥ ነብል። እሞ ቴንክ ዩ ዮርዳኖስ ሓፍተይ፣ ኣነ ብወገነይ ብጣዕሚ እየ ዘመስግነኪ። ምናልባት ቅድሚ ፕሮግራምና ብወግዒ ምዕፃውና ኣነ ጥራይ ከይዛረብ ሓፍትና እውን ክትዛረብ ስለ ዘለዋ፣ በቲ ጓል ኣንስተይቲ ክርድኣ ውዒሉ ኣሎ፣ ንዓይ ዘይርድኣኒ። ሓድነትና ምናልባት ንዓኺ መድረኽ ክበኪ፣ ንስኺ እውን ፅቡቅ ጌርካ ከተፋንውለይ ንሓፍትና። ብድሕሪኡ ስጋዕ እስኺ ቀይሕ ትብልና ገለ ናይ መሰጋገሪ ሙዚቃ ገይረ፣ ድሕሪኡ ናብቲ ናይ ርእይቶ ክንኣቱ ኢና ማለት እዩ። ቴንክ ዩ፣ የቐንየለይ። ሓድነትና መድረኽ ናባኺ። ይሰምዓክን ኣለኹ ሓድነትና። መዓልቲ ኣብያታ ኣላ ኮምፒውተር መስለኒ። ኣይሰምዓን ኣለኹ። እስከ ትሰምዕዋ ኣለኹም? ኦኬ፣ በቃ እምበኣር ድሓን ኣብያታ ኣላ ማለት እዩ ኮምፒውተር። ዮርዳ ሓፍተይ የቐንየልና። ካልእ መዓልቲ ክንራኸብ ኢና። ኣብዚ ፓልቶክ ኣይኮናን ክንራኸብ፣ ኣብታ እንዳ ፋርማጆ ማርካቶ ኣብኣ ኢና ክንራኸብ። ንብረትኩም ተመሊሳትልኩም፣ ቴንክ ዩ። ሓውኹም ወፂልኩም፣ ንሕና ኤርትራውያን ፍትሒ ረኺብና፣ ነቲ ፋርማጆ እንዳቆረስና እንዳበላዕና ኢና ክነዕልል ካልእ መዓልቲ። በቃ ቴንክ ዩ፣ የቐንየልና፣ የቐንየልና ሓፍተይ፣ ብጣዕሚ የቐንየልና። ቴንክ ዩ፣ ቴንክ ዩ ጎተና ሓወይ፣ ብጣዕሚ እየ ደመስግን ኣነ ከዓ። ሕጂ ንዓኻትኩም እውን ሒዘኩም እየ፣ ሶሪ ብዙሕ ሰዓታት ሒዘኩም። የቐንየልና፣ ክንዕወት ኢና። ጸልሚቱ ዝነብር የለን፣ ሕጂ ክወግሕ እዩ። ብጣዕሚ የመስግን፣ ብጣዕሚ ብኢሳቅ ፋሚሊ ኮይነ የመስግን ኣለኹ። ቴንክ ዩ፣ የቐንየለይ። ኣይ ሆፕ ካልእ መዓልቲ ከዓ ብሓጎስ ክንራኸብ። ዳዊት ወፂስ ከምዚ ናተይ ኢንተርቪው ተግብርዎ ግዜ እውን ክመፃልና ንትምነ ማለት እዩ። ብጣዕሚ ቴንክ ዩ፣ የቐንየለይ ጎተና ሓወይ። ኖ ፕሮብለም፣ ኖ ፕሮብለም። ቴንክ ዩ፣ ቴንክ ዩ። ሕራይ ሓድነትና መፂእ ከለኺ መስለኒ፣ ሰምዓክ ኣለኹ። እወ፣ ይቕሬታ ኣብኪናኪ። ምሳኺ ንሕና ሓዚንና በኪና። ዘሕዝን እዩ። ኣብ ከምዚ ኩነታት ኮለና ንሕና ኣብ ኣንፈትና ስሒትና ፋሕፋሕ ክንብል እሞ ከዓ ዝድሕኑ ሕብረተሰብ እንከለና፣ እሱ ኩሉ ተራእዩኒ። ምሳኺ ኣነ እውን ብጣዕሚ ተሰሚዕኒ። የቐንየልና፣ ክድውለልኪ እየ። ናይ ብሓቂ ጽቡቕ መደብ እዩ ነይሩ። ናይ ብሓቂ ከምዚ ሓደ ሓደ ግዜ ቃንዛታትና እውን ክንፈልጥ ኣለና። ስለምንታይ ንሕና ኣብ ደንበ ፍትሒ ኣለና? ስለምንታይ ንሕና ኣብ ቃልሲ ኣለና? እንታይ ከገዲፍና ኢና ኣብታ ሃገር? እንታይ ኣጥፊእና ኢና ንሕና ንቃለስ ዘለና? ከም ኤርትራውያን መጠንሲ ብዙሕ ክሳራ ዘለና ሕብረተሰብና። ስለዚ ቴንክ ዩ፣ እቲ ክትህብልና ዝወዓልክምሉ መዓልቲ ናይ ብሓቂ ጽቡቕ እዩ። ጽቡቕ መደብ እዩ ነይሩ። የቐንየልና፣ ክድውለልኪ እየ ከዓኒ ብዝያዳ። ኣጆኺ ከኣ እስኺ ኣብ ጎንኺ ኣለና ንሕና እውን ከም ደለይቲ ፍትሒ። እዚ ጥራይ መልእኽቲ ሂብኪ ነቢዕኪ ነቢዕና ጥራይ ዘይኮንና ንኸይድ። እንታይ ክንገብር ኣለና ንዓኻትኩም ክንስዕብ? እንታይ እንተገበርና ኢና ንሕና ክንሕግዝ? ነዚ ከይዱ ተበጊሱ ዘሎ ክሲ ብምንታይ ኢና ንሕና ኸ ብዝያዳ ኣብ ኩሉ ኣብ ከተማታትና ኣወዓዊዕና ነቶም ኣብ ቤት ማእሰርቲ ዘለዉ ኣሕዋትና ናጻ ንምውጻእ ክንጽዕር? ኩሉ ኤርትራዊ፣ ኩሉ ደላይ ፍትሒ ማለት እዩ። ነዚ እውን ክንሰርሓሉን ክንጉስጉሰሉን ኢና። ቶፒክ ከማን ቀንዩ። ቴንክ ዩ ኤርትራ። ባይ ዘ ወይ ጽቡቕ ነገር ኣዘኻኺርክኒ ሓድነትና። ምናልባት ኣብዚ ሩምና እስከ ብዙሓት ውፍያት እንተለኹም እስኪ ዋላ ኢድኩም ሓፍ ክተብሉ ተኽኢልኩም ነዚ ኣብ ሽወደን ዝኸይድ ዘሎ ክሲ ንድግፎ ኢና ኢልኩም ፔቲሽን ክነዳሉ እንተንኽእል፣ ኩሉ ኤርትራዊ ዝፍርመሉ ፔቲሽን፣ ኩላህና ፔቲሽን ኣዳሊና ፈሪምና ናብቲ ክሲ ተመስሪትሉ ዘሎ ቦታ ወይ ናብቲ ጠበቓ ክንልእኮ ንኽእል። ነዚ ከም ሓላፍነት ክወስዶ እየ ዝብል ውፉይ ኤርትራዊ እንተለና፣ ሕድሪ ጀጋኑና ክትሰርሓሉ ነዚ ጉዳይ ዝድልው ክትከውን እያ። ምስ ቤተሰብ ዳዊት ኢሳቅ ሓቢርና ፍትሒ ኣብ ኤርትራን ፍትሒ ኣብ ዳዊትን ንክመጽእ ኣብ ሽወደን ተጀሚሩ ዘሎ ክሲ ንሕና ንድግፎ ኢና፣ ጉዳይና እዩ ንብል ኤርትራውያን እንድሕር ኣለና ኮይና፣ ብሓላፍነት ደረጃ ነዚ ጉዳይ እዚ ክንሕዞ ክንሰርሓሉ ሕድሪ ጀጋኑና ነዚ እውን ከተባብዕ ድልው እዩ። ከምቲ ዝበልክዮ ዮርዳ ሓፍተይ፣ ቤተሰብ እሱራት ዳርጋ ብዙሓት ንሕና እውን ንረክብ ኣለና። ኣብ ገለ እዋናት ዋላ ክነራኽበኩም እውን ሓደ ስጉምቲ ክንወስድ ኢና። ካብ ርእይቶ ናብ ተግባር ክሓልፍ እዩ፣ ክንጽዕረሉ ኢና፣ ክንሰርሓሉ ኢና። ዝተረፈ ግን ቴንክ ዩ ዮርዳ ሓፍተይ፣ ደጊምና ደጋጊምና ቴንክ ዩ። ያ። ቴንክ ዩ። ቴንክ ዩ ጎተና ሓወይ። ኦኬ፣ ኣነ ክገብራ ክእል እየ ይብል ኣሎ ሓደ፣ ኣብ ስዊድን የለኹን ግን ትብል ኣለኻ። ጸገም ኣይኮነን፣ ኣብ ዝኾነ ኣብ ኮይንካ ዝኾነ ሃሉ፣ ኣብ ዝኾነ ገብራ ትኽእል ኢኻ። እታ ሊንክ ኣብዚ ስደዳ፣ ንሕና እውን ኣብዚ ሩማት ናይ ደለይቲ ፍትሒ ዘለዋ ሰለስተ ሩማት ኣብኡ ከድና ሸር ግበርዎ፣ ተዛረብሉ እውን ክንብል ንኽእል ኢና። ኣብ ኩሉ ክንገብሮ ንኽእል ኢና። ኣብ ፌስቡካት እውን ክንጉስጉሰሉ ንኽእል ኢና ኣብ ዘለኹም። ጥራይ እስኹም እዚ ኣዳሊኹም ኣዳሊና ኣለና፣ ሸር ግበሩልና በሉና። መን እዩ ሽሙ እስከ ንገርኒ። ሜሪክሳና ዋላ ሜሪክሳና፣ ሜሪክሰን ኢሉ ኣሎ እሞ ኣድ ግበረን። ክንረኽበካ ንደሊ ኢና። ብኸመይ ክንሕዞ ከም ዘለና እቲ ጉዳይ ምስ መረጼን፣ መረጼን ድያ? መረጼን፣ ኦኬ፣ መረጼን፣ ጽቡቕ ቤላ። ክንረኽበካ ኢና። መረጼን። ኣድ ግበረና፣ ኣብዚ ኣድ ግበረኒ ንዓይኒ ሓድነትና ቴሌፎን ክንለዋወጥ፣ ብኸመይ ጌርካ ኣብዚ ሸር ክትገብሮ፣ ብኸመይ ጌርካ ከኣ ኣብዚ ንኩሉ ህዝቢ ንኸነሳትፈሉ ንኽእል። ኦኬ፣ ሕራይ። ድኾነ፣ ኤኒወይ፣ ዝገበራ እዚኣ ይርከቡና። ንዓና ኣለና 24 ሰዓት፣ ኣነ ተለኹ ዝኾነ ኣድሚን ዝሳተፍ፣ ነዛ ሊንክ እዚኣ ስደዱልና እሞ፣ ንሕና እውን ንኩሎም እሱራትና ክንተሓጋገዝ በዚኣ መንገዲ እዚኣ ኩልና ክንፍርመላ ዝግብኣና እንድሕር ኣሎ ኮይኑ ክንሕግዞም ንኽእል። እዚ ሕጂ ተበግሶ ስድራ ገይሮሞ ዘለዉ ንዕኦም ጥራይ ኣይኮነን ዝምልከት፣ ንሙሉእ ኤርትራዊ እዩ ዝምልከት። ዳዊት ኢሳቅ ንስድርኡ ኢሉ ኣይኮነን ተኣሲሩ ዘሎ፣ ንህዝቢ ኤርትራ ብዘተ ሓቂ ንኸቃልዕ ኢሉ። ስለዚ ውራይና እዩ፣ ውራይ ናይቶም ፋሚሊ ጥራይ ስለ ዘይኮነ፣ ኣብቲ ውራይና ከዓ ኩልና ክንሕምብሰሉ ኣለና። ስለዚ ኩልና ተበግሶ ክንገብረሉ ነዚ ንኸምኡ ክንብል ኢና። ከማን ብዝያዳ ንሓፍትና ዮርዳ ሎሚ ኣምፂናያ፣ ኣቐንዚናያ። ሶሪ፣ ይቕሬታ። ግን ከ እንታይ የለን ካልእ ፍታሕ። ናይ ግድን እንዳተቆንዘና ኣብ ህዝብና ክንቀርብ ኣለና። እቲ ቃንዛና እውን እቲ ሕብረተሰብ ክሰምዖ። ካብ በይንኹም ኮንኩም ትበኽዩ፣ ሓቢርና ኣብዚኣ ምብካይ። እሳታ ምርጫ ሓንቲ የላን እሞኒ። ቴንክ ዩ። ማይ በላ ቁሩብ ተወሳኺ ኣለኒ ይብል ኣሎ እሞኒ። ሕራይ። ምናልባት ንዕኡ እውን ዕድል ክንህቦ ጎተና ሓወይ። ቴንክ ዩ። እወ፣ እወ፣ ጽቡቕ፣ ጽቡቕ። ሕራይ፣ ሕራይ። ማይ በላ ሓወይ፣ ናባኻ። ቴንክ ዩ። እንድሕር ኣለኻ ማይ በላ ሓወይ፣ ናባኻ ማይ። ቴንክ ዩ፣ ቴንክ ዩ። ኣለኹ ዶ? ይስማዕ ኣለኹ? ኣለኻ፣ ንሰምዓካ ኣለና፣ ንሰምዓካ ኣለና ማይበለ ሓወይ። ቀጽል። ብጣዕሚ ጽቡቕ እዩ። ዋላ ሓንቲ ዝውሰኾ ነገር ኣይኮነን። እንታይ እዩ እቲ ከም ዝበለቶ ሕጂ ሓድነትና ሲ ዮርዳ ሓፍተይ ውራይ ኩልና እዩ። ኦፍ ኮርስ ብቐረባ ንስኻትኩም ኩሉ ትከታተልዎ ስለ ዘለኹም ናታትኩም ውራይ ጥራሕ ኮይኑ ከም ዘይተረፈ ከረጋግጸልኪ ይፈቱ። ካብ መጀመርያ ኣትሒዝና ማለት እየ። ኩሉ ሰብ በብዝከኣሎ፣ ኣነ ክንደይ ኣርቲክል ጽሒፈ ቅድሚ ሕጂ፣ ክንደይ ነገር ገና ምስ ተጀመረ ኣትሒዙ ገና ክእሰሩ ከለዉ፣ ግን ኣብቲ እዋን እቲ ብዙሕ ግዜ ነቲ ስድራ ቤት እውን ክጎድእ ዝኽእል ነገር ከይግበር እናተባህለ፣ ድሕር ደኣ ከምኡ ፕሬሸር መፅዩ እንዳተባህለ ብዙሕ እንዳተሳቐና ክንገብሮ ዝግበኣና ነገር ብዙሕ ከይገበርና ፀኒሕና ኢና፣ ከይነግድደሉ ብምባል ማለት እዩ። ምክንያቱ ተስፋታት ስለ ዝነበረ፣ ሸቐጥ ስለ ዝነበረ፣ ከምዚኦም ሕጂ ገለ በሃል ስለ ዝነበረ ንዑታት ረሪኦም እቲ ኣርቲክል እንዳንበቡ ከምኡ ስርሖም ኣለዉ። ስርዓት መን እንታይ ፅሒፉ ብዛዕባ ዳዊት፣ መን ብዛዕባ እቲ ካልእ እስረኛ ፅሒፉ ዝበሃል ስለ ዝነበረ ቁሩብ ዝሕልሕል ተባሂሉ ነይሩ እዩ። ግን ጠጠው ኣይተባህለን። ስለዚ ናይ ኩልና ንብዓት እዩ፣ ናይ ኩልና ጉዳይ እዩ፣ ናይ ሓበራዊ ስለ ዝኾነ ኣጆኺ በይንኹም ኣይኮንኩምን። ናይቲ ፋሚሊ ሽግር ጥራሕ ኣይኮነን፣ ኩሉ ሰብ ብዝከኣሎ ክስታ ክገብር እዩ። ሕጂ ተጀሚሩ ዘሎ ከዓ ዝዓበየ ጉዳይ ስለ ዝኾነ ከምዚ ሕጂ ጀሚሮሞ ዘለዉ ከምኡ ፒቲሽን ተገይሩ ኩልና ኢድና ከነንብረሉ ክንድግፎ እዩ ዝግባእ እሞ ንከታተሎ ኣለና ኢና። ሓደ ኣይ ቲንክ ኤርትራዊ ኣሎ ወፂኡ ኣሎ ሕጂ፣ ሓደ ሎየር፣ ሓደ እውን ሽወደና ኣሎ፣ ሽወደና ኣሎ በፂሐ ከም ዘለኹ ምሴሪ ገለ ዝበሃል። ሶ ሞር ኢን ዲቴል ከነፅንዕ ክንፍትን ኢና፣ ክድፋእ ከም ዘለዎ ከዓ ክንገብር ኢና። ቴንክ ዩ ሕድሪ ጀጋንና፣ ብጣዕሚ ፅቡቅ ፕሮግራም። ከም ዝበልናዮ ቃንዛ ኣይኮነን ናይ ግድን ያ እቲ ቃንዛ ክወፅእ ክእል ኣለዎ። ኩልና ሓቢርና ክንበኪ፣ ኩልና ሓቢርና ክንውፃእ ክንክእል ኣለና። እዚ ስለ ዘይገበርና፣ እዚ ስለ ዘይኮነ እዩ እምበር ካብ ቅድሙ ናብቲ ሓራዲ ስርዓት ሕልሕልና ነርና ተንኾኑ ከምዚ ምንበፀን እሞ ካብ ዝሓለፈ ክንመሃር ኣለና። ንቅድሚት ክንወፅእ ክንክእል ኣለና፣ ድምፅና ክነስምዕ ክንክእል ኣለና ጥራሕ እየ ዝብል ዝደሊ። ዳዊት ሓወይ ከዓኒ ኣምላኽ ምስኡ ይኹን፣ ኩሎም እቶም እሱራትና ኣምላኽ ምስኦም ይኹን። ኣጆኺ ይርዳ እቲ ሕመቒ ሰብ ምሳኺ ኣሎ፣ ብጎድንኺ ኣለና ክብለኪ እየ ዝደሊ። የቐንየለይ። ኦኬ፣ ቴንክ ዩ ማይበለ ሓወይ። ሕራይ እዛ ሓፍትና ኣብ ጎነይ ኣለኹም ደለይት ፍትሒ፣ ይኮርዓልኩም እየ፣ ይሕበነልኩም እየ ክትብለኩም ኣምስያ ነው። ኩርዓት ናትኩም ከዓ ኣርእይዋ፣ ኣርእይዋ። ሕጂ እዛ ትብልዋ ዘለኹም ፒቲሽን ናይ ፌርማ ነዚኣ እንድሕር ኣውፂኹም፣ ብርሃነ ጃለ ኣብዚኣ ክትተሓጋገዝ እየ ትብል ኣለኻ መስለኒ፣ ዕድል ሃብዎ ትበሃል ኣለኻ እሞ ንዓኣ እውን ብዝያዳ ኮሪዓ ተሓቢና ንክትወፅእ ካብ ዝሩ ከምዚ ክንገብር ኢና። ኣጆኺ፣ እዚ እውን ሓቂ ኣለይቲ ህሉ ናብኣ ግን ቁሩብ እንታይ ሽም ኮይና ክትሓበናሲ ብግቡእ ምእንታን ኣረጋጊፃ ንክትወፅእ ካብ ዝሩ። እስከ ናባኻ ብርሃነ ጃለ፣ ናባኻ መድረክ። ብርሃነ እንድሕር ኣለኻ ኮይንካ ትሰምዓኒ ኣለኻ? ደባዋ ርእይቶይ ክህብ ክብል ጸኒሐ ነይረ። ነዚ ወድኻ ኦኬ፣ ንርእይቶ ዲኻ ዋላ ኣብዚኣ ሓሳብ ንክልቲኡ ርእይቶ እንተኮይንካ ነፋንዎ እሞ ንሕና እቲ መደብ ክንሕዞ ከለና ክንቅፅሎ። ኣይትፈንወትን እያ ንኽዲ ክይወርዳ ገና ኣላ። ኣላ እወ፣ ንዓኣ ብግቡእ ከነፋንዋ እሞ ብርሃነ ሓወይ ካብኡ ንሓር ኣብ ርእይቶ ክንከይድ። ክትብል እያ ፅንሒ ናይ ወፅን ኢኻ ክትብለና። ገዛኣ እንዲ ደንቢኣ እዩ ገዛኣ እዩ። ብዝኾነ ግዜ መርሓባ ክትኣቱ ትኽእል እያ። ብዝኾነ ደስ ዝበላ ግዜ ሕጂ ፈሊጣታ ኣላ ማለት እዩ ከመይ ገይራ ከም ትኣቱ። ኣራይ ጎተና ሓወይ ትብሎ እንድሕር ኣለካ ኮይኑ ብግቡእ ከነፋንዋ ንሓፍትና እሞ መን ክገብሮ እዩ እዚ መን ክፍፅሞ? ወዲና እንዲና። ከም ብሓድሽ የህረፀላ ዝደሊ ብርግፅ ኩሉ ዓቕምና ክንገብር ኢና። ገለ ኣሽሓት ፈረምቲ ኤርትራውያን ተሓለቕቲ ናይ ፍትሒ ክንረክብ፣ እዚ ክሲ እዚ ክሲ ስድራ ቤት ዳዊት ኢሳቅ ጥራይ ዘይኮነ ክሲ ኩሎም ኣሕዋት ኤርትራውያን ዳዊት ኢሳቅ እውን ምዃኑ ክነርኢ ኢና። ብዝኾነ ይኹን ኣብ ጎንኹም ኣለና ጥራይ ዘይኮነ፣ እዚ ጎኒ ቅድሚት ዝበሃል እውን ኣይኮነን። ዳዊት ኣካልኩም እዩ፣ ኣካልና እዩ። ኤርትራዊ ኮይኑ እዩ ተኣሲሩ እምበር ዳዊት ኢሳቅ ኮይኑ ወይ ወዲ ኢሳቅ ኮይኑ ኣይኮነን ተኣሲሩ። ዳዊት ኤርትራዊ ኮይኑ እዩ ተኣሲሩ። ስለዚ እቲ ኣብ ዳዊት ክበፅሕ ዝኽእል ኣብ ኩላህና ኤርትራውያን ክበፅሕ ዝኽእል እዩ። ከም ኤርትራውያን ከዓ ጃስ ወዲ ኤርትራ እዩ ኢልና፣ ሰብ እዩ፣ ፍትሒ ይግብኦ እዩ ኢልና ኩላህና ድምፂ ክንህብ ኢና። ነቲ ናትኩም ሕቶ ድርኺት ክንህቦ ኢና። ምክንያቱ ፍትሒ ንኩላህና ኣድልየና እዩ። ናይ እንዳ ኢሳቅ ጥራይ ኣይኮነን ፍትሒ ዝሓቱ፣ ኩላህና ኤርትራውያን ፍትሒ ክንሓትት ይግብኣና እዩ። ካብቲ ንሓተሉ ሓደ ከዓ እዚ ኣጋጣሚ እዚ እዩ። ስለዚ ሆፕፉሊ ፅቡቅ ነገር ካባና ክርከብ፣ እዚ ሎም መዓልቲ ዘምስኽዮ ምሳና ጥራይ ተዛሪብኪ ኮንክ እንትኸድ ኣለኺ፣ ምሂርክና ኢኻ ትኸድ ኣለኺ። ፍትሒ እንታይ ምዃኑ ነጊርክና ኢኻ ሎም መዓልቲ። ጀስት እቲ ስቅያት ኣባኺ ዘሎ ኣብ ብዙሓት ኤርትራውያን ከምኡ ከም ዘሎ ኣርኢኽና ኢኺ ዮርዳኖስ። ስለዚ ሕጂ እውን ደጊመ ክብላ፣ እዛ 60 ዓመት ዝፀንሐት እንዳ ፋርማጆ መጀመርታ ክንረከብ ኢና፣ ኣብ 100 ዓመታ ከዓ ክነኽብር ኢና። ዳዊት ሓውና ምሳና ክኸውን እዩ። ጀስት እቲ ሕጂ መከራን ፀበባን ፀላምን ዝመስል ሓደ መዓልቲ በርሃው ክብል እዩ። ኣብኡ ከዓ ኣለና ኩላህና እሞ ኣጆኺ ብተስፋ ንፅናሕ፣ ነቲ ተስፋ ክንጭብጥ ከዓ ኩላህና ቃልስና ንሐይል። ስየ ዝደሊ ዝብል። ቴንክ ዩ ዮርዳ ሓፍተይ፣ ብጣዕሚ የቐኒየለይ። ዝተረፈ ሓድነት ሓፍተይ ስጋዕ ቀይሕ ተልግሲ፣ በቃ በዚኣ ክንሰጋገር ድሕሪኡ ናብ ርእይቶ ክንከይድ። ዮርዳ ሓፍተይ ድሕሪ ደኣ ዋላ ደቂሰ ከለኹ ክሰምዖም እየ እንተልክ ነቲ ርእይቶ ክትከታተልዮ ትኽእል ኢኺ። እንተ ደኣ ድኪምና ክምሲና ከዓ ኢትስ ኦኬ። በቃ ሕጂ ዕረፍቲ። ያ፣ ተመሊስካ ሓዛ ጎተና። ጎተና ወዲቕካ ኣለኻ፣ ተመሊስካ ሓዛ። ሶ ብሩኽ ናይ ስራሕ ሰሙን ይግበረልና ኩላህና። ብሩኽ ኣስተምህሮ ምሲልና ኣሎ። ኣብ ልብና ኣሕድሮ፣ ነቲ ተዘሪኡልና ዘሎ ጽቡቕ ዘርኢ ናይ ሎም ምሸት ኣብ ፍረ ነርእዮ ግበረና። ሰማዕቲ ጥራይ ዘይኮነ ተግበርቲ ክንከውን ከዓ ሓቂ ጀስት ብቕዓት ይሃበና። እሱ እዩ። ኩሉ ብዙሕ ሰሚዕና ኣለና። ኣብዚ ሕድሪ ጀጋኑና ጥራይ ከማን ኣብዚ 2 ዓመት፣ 3 ዓመት ብዙሕ ተማሂርና ኣለና። ንተኽሊ እንድሕር ደኣ ማይ ኣስቲኻዮ፣ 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 እንድሕር ደኣ ሓፍ ደይብል ኮይኑ፣ ፍረ እንድሕር ደይህብ ኮይኑ፣ ወይ ቀንጢብካ ትድርብዮ ወይ ከዓ ኣይትግደሰሉን፣ ትገድፎ ኢኻ። ስለዚ እዚ ኣብዚ ገዛና ድፈስስ ዘሎ ኩሉ ዓይነት ፈልፋሊ ማይ ክንፈርየሉ ክንክእል ኣለና። ፍረ ክበሃል ከሎ ከዓ እቲ ተማሃርናዮ ኣብ ተግባር ክንልውጥ ከለና እዩ። ወፅዓ እንድሕር ተነጊሩና ንወፅዓ ክንቃለስ ቃልስና ሓየል ክንሕይል ከለና እዩ። ፍልለያትና ክነወግድ ከለና እዩ። ኣተሓሳስባና ጸቢብ ዘይኮነ ግፍሕ ዝበለ ክንገብሮ ከለና እዩ። እሞ ቴንክ ዩ፣ የቐኒየልና። ሓድነትና ሓፍተይ፣ ቀይሕ ክተልግሲ ትኽእል ኢኺ። ናብ ርእይቶ ስጋዕ ንሰግር፣ በዚኣ ክንሓልፍ። ኦኬ፣ ቴንክ ዩ ጎተና ክቡር ሓው። ይስማዕ ኣለኹ ድየ? ይስማዕ ኣለኹ? ይስማዕ ኣለኹ? ኦኬ፣ ቴንክ ዩ። እወ፣ ይስማዓክ ኣለና። ቴንክ ዩ ጎተና ሓወይ። ኣብኡ ከለኻ ማይ በላ ተኸታተላ ስጋብ ዝመጻካ መን ሽሙ ቢዋይስ ዳርጋ ግዜኡ ቀሪቡ እዩ። ተኸታተላ ኣብኡ ሃላ። ቴንክ ዩ። ኦኬ፣ ሕድሪ ጀጋኑና ገለ ክልተ ነጥቢ ኣይረኣየንን እዩ ንዓይ ዘሎ ባኮ ስለ ዝኾነ ምናልባት መልእኽቲ ከይከውን ኣብዚኣ ዝጸንሐት ሎማዓንቲ ብኣ ከማን ተንዛረብቲ እዚ ኣገዳሲ ነጥቢ ስለ ዝኾነ ኣብኣ ቁሩብ ተኣሽም ንገብር። ብርሃነ ጃለ እዛ ሸር ጌርካ ዘለኻ እንታይ እያ? ድሮ ሰሪሕካ ዲኻ እታ ቤትሽ? ሕራይ በል ብርሃነ። ትጎይ እምበር ኣለኻ እቲ ሓድነት ጎይኻ ዝስራሕ ኣይኮነን። ሓሲብካ እዩ ክስራሕ። ቁሩብ ንሓስብ ማቴርያል ክንረክብ ኣለና። ተሰማሚዕና ኣለና። ደሓን ሕራይ ሓድነትና ተሰማሚዕና ኣለና። ምስ መርሃፅየን ንራኸብ ኣለና ብፕራይቨት። ስለዚ እቲ ሓደ ቴክስት ኣርቲኩሌት ክኸውን ኣለዎ ማለት ክንኣኻኽብ ኣለና ካብዚ እዚ ዝመፅእ ዘሎ ሓበሬታታት። ኣነ እኳ ኣብዚ ዓዲ ስለ ዘለኹ እሞ ናይ ደዊት ኬዝ ከዓ ክከታተሎ ዝፀናሕኩ፣ ብዙሕ ኣሸጋሪ ክኸውን ኣይኮነን ነቲ ቴክስት ኣርቲኩሌት ምግባር። ሕጂ ብዛዕባ እየ ክዛረብ ደልየ ቁሩብ። ማሴ፣ ኬዝ ናይ ዳዊት ከምዚ ብፍላይ ንህዝቢ ሽወደን፣ ብዙሕ ኣይከሶን እየ ኣነ ነቲ ስልጣን እቲ መንግስቲ ሓደ መንገዲ ሒዙ ፀኒሑ። እቲ መንገዲ ከዓ ኣብ ሽወደን ሓደ ስትራቴጂ ኣለዎም። እዚ ሳይለንት ዲፕሎማሲ ዝበሃል ነገር፣ ቲስት ዲፕሎማት ንብሎ ብዛ ዓዲ። ሳይለንት ዲፕሎማሲ ከዓ ይሃስየካ እዩ፣ ይጎድኣካ እዩ። እንታይ እዩ? ዓውዓው ንበል ደሓን፣ ንሕናስ በቶም ኣዕሩኽትና ጌርና ዳዊት ክፍትሓሉ ዝኽእል መንገዲ ክንፈጥር ኢና እዩ እቲ ፃዕርታት ናይ ምምሕዳር ናይ ሽወደን ወይ እቲ መንግስቲ ሽወደን ክሕዞ ፀኒሑ። እንተዘይኮይኑ ናይ ዳዊት ጉዳይ ሓደ ጋዜጣታት ናይ ሽወደን ብምልኣተን ኩሉ ግዜ መዓልቲ መዓልቲ ዳዊት ይዘከር ዝብል ፅሑፋት የቕርባ እየን። ነተን መዓልታት ይቆፅረ እየን። መዓልቲ መዓልቲ ስለ ዝፅሕፉ እተን መዓልታትን ሰዓታትን እናቆፀሩ ዝኸዱ ጋዜጣታት ኣለዉ። ካልኣይ እቲ ናሽናል ቲቪ ናይ ሽወደን ብዙሕ ግዜ ናይ ዳዊት ኬዝ ኣልዒሉ ይዛረበሉ እዩ። ስለዚ ኣብ ናሽናል ቲቪ ኩሉ ግዜ ናይ ዳዊት ኬዝ ምስ መፀ እዩ። ክልተ ኣብ ሬድዮ፣ ናይ ሽወደን ሬድዮ ዝበሃል ኣለና፣ ስቬንስካ ሬድዮ ዝበሃል ኣለና፣ ስቨሬስ ሬድዮ ዝበሃል ኣለና። እዚኣቶም ኩሉ ግዜ ናይ ዳዊት ኬዝ እናልዓልዎ እዮም ዝኸዱ። ዶክመንት ይገብርሉ፣ ብቮይስ እውን ሰድዎ፣ ድምፅታት ዘለዎ እውን ይሰዱ እዮም። ካልእ እንታይ ኢልካ? ኣይሰማዕኩኻን። ካልእ እቲ ኣገዳሲ ዝብሎ ብሸነኸይ ኣብዚ ዝሓፀረ ግዜ ኣብ ሰፕተምበር ሓደ ላይብረሪ ኣብ ሓደ ከተማ፣ ዓቢ ከተማ ናይ ሽወደን፣ ሰለስተ ዓበይቲ ከተማታት ኣለዋና። ሓንቲ ስቶክሆልም ትበሃል፣ ካልኣይቲ ጎተንበርግ ትበሃል፣ ሳልሰይቲ ማልመ ትበሃል። ኣብ ማልመ ብሽም ዳዊት ሓደ ዓቢ ላይብረሪ ተኸፊቱ ኣሎ። እቲ ላይብረሪ ንመጀመርያ ግዜ ብሽወደን ኢሎም እዮም ሰይሞሞ። ንመጀመርያ ግዜ ሽወደን ንነፃ ርእይቶታት ምሃብ ቤት ንባብ ኢሎም ፀዊዖሞ ኣለዉ። ጓሉ ቤትልሄም እታ መፅሓፋ My Life Without You ትብል፣ እቶም ሽወደን ትፈልጡ፣ Mitt liv utan dig ትብል መፅሓፋ ኣብቲ ላይብረሪያ መሪቓ ከፊታታ፣ ተዓዲማ ነይራ ናብቲ ላይብረሪ። ኣብቲ ላይብረሪ መፅያ መግለፂ ሂባ እያ። ድሕሪኡ ናታ ፕሮግራም ነይሩ ኣብ ዝተፈላለየ ጋዜጣታት፣ ብፍላይ ኣብ ዘለናዮ ከተማ ናይ ጎተንበርግ ፖስተን ዝበሃል ኣለና። ኣብቲ ሓደ ስፓልት ሂቦማ ነይሮም። ኣብቲ ስፓልት ኩሉ ግዜ ናታ ቲያትር ፒያስ፣ ናታ ፖይምስ፣ ናታ ናይ ቲያትር መልእኽታት እናሕለፈት ንኣቦኣ፣ ነቲ ህይወቶም፣ ነቲ ብዘይብኡ ምዕባዮም ዝገልፅ ብዙሕ ፅሑፋት ክትፅሕፍ ፀኒሓ እያ። ወለዚ እቶም ጋዜጣታት ናይ ሽወደን ናይ ብሓቂ እዮም ዝከታተልዎ፣ ይመናጠላሉ እውን። ሓደ ሓበሬታ ምስ ለኣኸ ካብተን ጋዜጣታት ናይ ሽወደን ኩላተን ተማናጢለን ኣብቲ ጋዜጣታት ናይ ሽወደን ብዛዕባ ናይ ታሪክ ናይ ዳዊት ምስኡ እውን ኣብ በብዓመቱ 15 ዓመት ገይሩ፣ 16 ዓመት ገይሩ፣ 17 ገይሩ፣ 18 ይኹን 19፣ ሕጂ ኸ እዚ ናይ 19 ኸ ብዙሓት ጋዜጣታት ክፅሕፉ ክኢሎም። ዓበይቲ መራሕቲ ናይ ሽወደን እውን ኣብ ትዊተር ናቶም ንዳዊት ኢሳቅ እናዘከርዎ ይኸዱ እዮም። እታ ዝበልኩኹም ሽግር ከም ሽግር ትረአ እንታይ እያ? እዛ ናይ ናይ ቲስቲ ዲፕሎማቲ ወይ ከዓ እዚ ሳይለንት ዲፕሎማሲ ዝበሃል ንኩላትና ንኩሉ ቀቲልዎ እዩ። ጥራይ ንሽወደን እሳ ስለ ዝሓዙ ነቲ ዓለም እውን ሳይለንስ ክሕዝ ገይርዎም እዮም። ንሶም ዓውዓው ኢሎም ነይሮም እንተዝኾኑ ኣብ ውሽጢ ሽወደን፣ ንሶም ዓውዓው ኢሎም ነይሮም እንተዝኾኑ ኣብ ዩሮፒያን ዩኒየን፣ ንሶም ዓውዓው ኢሎም ነይሮም እንተዝኾኑ ኣብ ዩናይትድ ኔሽንስ ከም ዜግኦም መሓገዘ ነይሩ። ስለዚ ሓደ ንፉዕ ደራሲ ኣለና ኣብዚ ካብዞም ኩርዲስታን፣ ኩርዲ ባካሲ ዝበሃል፣ ሓደ ግዜ እንታይ ኢሉ ፅሒፉሎም ነይሩ? ሽወደን፣ ኮት እየ ዝገብሮ ዘለኹ ንዕኡ፣ ሽወደን ምስ ወፃዕት እምበር ምስ ውፅዓት ኣይኮንኩምን ኢሉ ፅሒፉሎም ነይሩ። ቨሪ ኢንተረስቲንግ ኣርቲክል እያ ነይራ። ብዙሕ ሰብ ከንብባ ኮይኑ እዩ። ካልኦት እውን ኣለውና። ሓደ ማሕበር ኣሎ እዩ፣ ማሕበር ምትሕግጋዝ ንነፃ ዳዊት ዝበሃል እውን ኣሎ እዩ። ብሓደ ሌፍ ዝበሃል ኣቦ ወንበሩ ዝምራሕ፣ ንሱ እውን ኩሉ ግዜ ኣፕዴት እንዳገበሩ ንህዝቢ ሽወደን ይኸይድ እዩ። ኣብ ዝሓፀረ ግዜ ንኣብነት ደሃይ ጠጠፊኡ ስለ ዝነበረ ዳዊት ኣሎ ኢሉ ሓንቲ ኣርቲክል ፅሒፉ፣ ብዙሓት ጋዜጠኛታት ዋላ ሬድዮ ናይ ሽወደን ዋላ እቲ ናሽናል ቲቪ ናይ ሽወደን ነዚ ከቃላዑ ክኢሉ፣ ሃለዋት ናይ ዳዊት ከም ዘሎ ከረጋግፅ ክኢልና ኣለና። እዚ ካብ ውሽጢ ዝረኸብናዮ ሓበሬታ እዩ። ስለዚ ርግፀኛ እዩ ወይ ኣብ ፋክት ቤዝ ዝኾነ ኢንፎርሜሽን እየ ዝህብ ዘለኹ ኢሉ እቲ ኣቦ ወንበር ናይ ምትሕግጋዝ ናይ ሽወደን። ስለዚ ናይ ዳዊት ጉዳይ ኩሉ ግዜ ኣብ ጋዜጣታት ይኹን ኣብ ሬድዮታት ይኹን ኣብ ትዊተር፣ ዋላ እውን ኣብቲ ናሽናል ቲቪ እናተሰምዐ እዩ ዝኸይድ። ፈሎው ንገብሮ ኢና ማለት እዩ። ሕጂ ሓድሽ ነገር መፂ ማለት እዩ። እዚ ከም ሓሳብ ቅድሚ ሕጂ እውን ክለዓል ፀኒሑ እዩ። እዚ ስብሓት ኤፍሬም ገለ መለ ክመፅእ ከሎ ናብዚ፣ ዋላ እቲ ማንከይ ክመፅእ ከሎ ናብዚ ክግበር ዘይከኣል እዩ ተባሂሉ ክሕተተሉ ፀኒሑ እዩ። ስለምንታይ ናብ ክሲ ዘይቀርብ? ክሲ ተቐሪቡ ምናልባት ገለ ክፃወት ይኽእል እዩ። ንሳቶም እውን እቲ ፀፋዕፋዕ ምባሎምን ናብትን ናብትን ምባሎምን ናይ YFDJ ድዮም እንታይ ዝበሃሉ፣ ያንግ PFDJ ክንመፅእ ኢና፣ ንዕኦም በዓል ክንገብረልና ኮንፈረንስ ክንገብር ኢና ኢሎም በዓል ማንከይ ካብ ዝጓዩ ናብ ሽወደን ጠጠው መበሊ እውን ምኾኖም ነይሩ እዩ ተባሂሉ ከም ሓሳብ ክኸይድ ፀኒሑ እዩ። ግን መዓልቱ ከይኣኸለ ይመፅእ እንድዩ፣ መዓልቱ መፂኡ ሕጂ እንሀለ እምበር ዋላ ካብቲ ፖሊስ ናይ ሽወደን ነዚ ሓሳብ እዚ ከቕርቡ ፀኒሖም። ስለምንታይ ዘይከስዎ ዝብል ክመፅእ ፀኒሑ እዩ። ተኸሳሲ እውን ኩሉ ግዜ እቲ በዓል ቤት ናይቲ ጉዳይ ክኸውን ስለ ዘለዎ፣ ሕጂ ከዓ ኢሳያስ እታ ስጉምቲ ወሲድዋ ኣሎ። ናይ ብሓቂ ፅብቕቲ ስጉምቲ እያ። ኩላትና ከዓ ክነተባብዓ ኢና። ከምዚ ኢልኩሞ ዘለኹም ሕድሪ ጀጋኑ ጎተና ዘምፅኦ ሓሳብ ናይ ፔቲሽን ከዓ ኣይ ኣም ሬዲ። እቲ ማተርያል ስለ ዘለና፣ ብዙሕ ማተርያል ስለ ዘለና እሞ መርሃፅዮን ከዓ ክኢላ እንተ ደኣ ኮይኑ ናይቲ ፔቲሽን ኣቀራርባን እታ ናይ ፔቲሽን ኦኬ፣ ብዙሕ ሽግር ዘሎ ኮይኑ ይስምዓኒ፣ ግን ተሓጋጊዝና ከነውፅኣ ኢና። ምስ መርሃፅዮን ተራኺብና ኣለና፣ ብፕራይቬት ተረዳዲእና ኣለና ምስለኒ። እቲ ማተርያል ኣኻኺብና ከነምፅኣ ክንፍትን ኢና። ኣብዚ ሕድሪ ጀጋኑ ክንልጥፋ ኢና ማለት እዩ። ድሕሪኡ ኣብቲ ሶሻል ሜድያ ናይ ኩሉ ኣብ ፌስቡክ ድዩ ኣብ ዩቱብ ድዩ ኣብ ገለ ድዩ ክዝርጋሕ ከም ዘለዎ ንገብር። ኣይ ኣም 100% ሹር ሓደ 100,000 ዝኸውን ሰብ ክፍርመሉ ከም ዝኽእል። እዚ ክተባባዕ ዘለዎ ስጉምቲ፣ እቲ ተወሲዱ ዘሎ ስራሕ ዓቢ ስራሕ ስለ ዝኾነ ነዚ ከተባብዕ ይኽእል እዩ። ካልኣይ ነቶም ናይ ሕጊ ክኢላታት ንስርሖም ሓጋዚ እዩ። ምክንያቱ እንተ ደኣ ርኢኹሞ ኮንኩም ሎም መዓልቲ ናይ ሬድዮ ፕሮግራም ነይርኒ፣ ሰዲደልኩም ነይረ፣ ተኸታተሉ ገለ ኢለ፣ ኣይ ዶንት ኖው ርኢኹሞ ዲኹም ኣይረኣኹም ኣይፈልጥን። ሓንቲ ካብታ ኣርእስተይ ንሳ እያ ነይራ፣ ናይ ዳዊት ጉዳይ እያ ነይራ። ነቲ ክስታት ከቕርቦ ፈቲነ፣ ከመይ ኢሉ ክሲ ቀሪቡ፣ መን መን ተኸሲሶም ከም ዘለዉ፣ ኣት ዘ ሴም ታይም 12 ክኢላታት ሓገዝ ከም ዝሃብዋ ነታ ክሲ፣ ናይ ሕጊ ክኢላታት ዶካተር ገለ ዘለውዋ 12 ሰባት ሓገዝ ሂቦም ኣለዉ። ሕጂ ናቶም ሓገዝ ጥራይ ዘይኮነ ናትና ናይ ኩላትና ኤርትራውያን ደለይቲ ፍትሒ እውን ሓገዝ ከም ዘድልዮ ተረዲእና ምስ ወፀት እታ ፔቲሽን ኩልኹም ክትፅሕፉላ ከም ዘለኩም ክንገብር ክንፍትን ኢና። ከመይ ክትቀርብ ኢና ምስ ሕድሪ ጀጋኑ እንዳተመያየጥናን ምስ መርሃፅዮን እንዳተዘራረብናን ክንውዳእ ክንፍትን ኢና። እዚ ሓደ ሸነኽ እዩ። ካልእ ናተይ ርእይቶ ክህብ እየ ብዛዕባ እቲ ዮርዳኖስ ትብሎ ዝነበረት። ዮርዳኖስ ናይ ብሓቂ ዝስሕብ መግለፂ ክሂብኪ፣ ነቲ ክውንነት ብልክዑ ብክውንነቱ ክትገልፅዮ ፈቲንኪ። ዋላ ኣብ ውሽጢ ኣቲኺ እውን ካብቲ ዝሕተተኪ ነበረ ናይ እንዳቦይ ኢሳቅ ናይ ፕራይቬት ጉዳያት እናተተንከፈ ክኸይድ ፀኒሑ፣ ደሃሲ ነገር ኣይኮነን። ንዓኺ ግን ፍሉጥ እዩ። ኣብ ምሕሳብ፣ ኣብ ምስትንታን፣ ኣብ ምዝካር ከእትወኪ ክኢሉ ኣብ ሕንቕንቓት ከም ዘእተወኪ ይርዳእኒ። ንዓይ እውን ንኩላቶም ክርድኦም ፀኒሑ እዩ። ኣብዚ ግን ኩሉ ግዜ ክንርኢ ዘለና፣ ንኣብነት ሓደ ካብቶም ፈልጦ ኢሉ ቀሪቡ ዝነበረ ሰብ ሰምዖ ነይረ። እንታይ ኢሉ ቀሪቡ? እቲ መጀመርያ ዳዊት ምስ ከደ ንኤርትራ እሞ እቲ ጋዜጣ ክጅምሮ እየ ገለ ምስ በሎ ናይ ሰቲት እንታይ ኢልዎ? ዋ፣ ኣይተሃወካን ዶ? ማለት ደይትፀንሕ ቁሩብ። ሕጂ እንታይ ኢሉ ምስኣ ወሲኹ? እታ ተጣዕሰኒ ሕጂ ተዘኻኸረኒ ሲ፣ ስለምንታይ ደይ ኣፀቢቐስ ደይደፋእኩላ ደይጠወቅኩዎ? ኖ፣ ክትህሉ የብልካን፣ ኣብዚ ሕጂ ክትሰርሕ የብልካን፣ ጠጠው ከተብሎ ኣለካ፣ ክትጅምራ የብልካን ሰቲት ክብሎ ነይርኒ መስለኒ። እዚኣ ዘይገበርኩዋስ ኩሉ ግዜ ተተሓሳስበኒ ይብል ነይሩ። ኣለኻ ዲኻ ትኸምኡ ትብል ዝነበርካ ኣብዚ? I think ሽምካ ኣይሓዝኩኻን። ሓደ ካብዞም ኣቐዲሞም ተዛረቡ እሞ ንዳዊት ኣዕርኽቱ ዝነበረ ዝዛረባ ዝነበረ እያ። ኣነ እውን ከምኡ ዓይነት ርእይቶ እዩ ዘለኒ። ኣብ ገሊኡ ኣይደር ወይ ህዝባዊ ግንባር ድዩ ህዝባዊ ግንባር ንዲሞክራሲያዊ ፍትሒ ሓንጎልና ደሕሰመና ገለ ሰባት ክንህሉ ንኽእል ኢና። የሕስቡኻ ነቲ ሓንጎልካ ሲ ከም ሓደ ሰክት ከም ትሓስብ ገብሩኻ። ሕጂ ኣብ ምንታይ ትኣቱ ማለት እዩ? እዚ ብፁዕ እዩ፣ እዚ ስርዓት እዚ፣ እዚ መንግስቲ እዚ፣ መልኣኽ እዩ ገለ ዓይነት ኣብ ምባል ዝተበፅሐሉ እዋናት ነይሩ እዩ። ሕጂ I am very sorry እንተ እንዲኸ ኮንኪ ክትንክፋያ very critical እያ። ኣነ ምስ ዳዊት እራኸብ ነይረ እየ ብዚ ከተማ ኩሉ ግዜ ኣብ ሓደ ላይብረሪ፣ ዓቢ ላይብረሪ ኣለና፣ ናይ ከተማ ቤት ንባብ ዝበሃል ስታትስ ቢብሊዮቴክ ንብሎ ንራኸብ ነርና ኢና፣ ንዕልል ነርና ኢና። ዋላ እቲ ክመላለስ ከሎ እውን ሓደ ግዜ ዝመፀሉ እዋን ኮፍ ኢልና ነዊሕ ግዜ ኣዕሊልና ነርና ኢና። ከመይ ይኸይድ ኣሎ፣ ከመይ ኢሎም ይሰርሑ ኣለዉ፣ ከመይ ኢሉ ዕድል ሂብዎም እቲ ስርዓት ከምዚ ዓይነት ክገብሩ እሞ ክሪቲካሊ ክቐርብዎ ክሳብ ክንደይ ቶለሬት ይገብር እዩ፣ ክሳብ ክንደይ ክፀረኩም እዩ ዝብል ሕቶታት የልዕለሉ ነይረ። I think ዳዊት ሓደ ርእይቶ ነይርዎ፣ እሙንቶ ነይርዎ። I think ኣብቲ ስርዓት እሙንቶ ነይርዎ ማለት ነቲ ዝፅሕፍዎ፣ ኩሉ ግዜ ዝጥንክፍ ቻርተር ይትንክፍ፣ ፖለቲካዊ መደብ ዕዮታት ናይ ህዝባዊ ግንባር ሓርነት ኤርትራ ይትንክፍ። እንታይ ማለት እዩ? እቲ ብኡ ዝፀሓፍ ንሕቶ ዲሞክራሲያ፣ ንሕቶ ናይ ሰብኣዊ መሰል፣ ንሕቶ ናይ ፕረስ መሰላት ዘፍቅድ እዩ። ሕጂ እዚ ስለ ዘሎ እዚ ንዓና ሒቆና እዩ። እዚ ንዓና ክንከላኸልካ፣ ንነብስና ክንከላኸል መሳርሒና እዩ። በዚ ንኸዶ ዘለና ይብል ኣብቲ መጀመርታታት እዋን ማለት እዩ። ኣብ ሓደ ኢንተርቪው ገይሩ ነይሩ። ኣብዚ ነይሩ ናይ ማሕበረሰብ ዝላኽ ናይ ሬድዮ ፕሮግራም ኣብ ኢንተርቪው ኣቕሪቦሞ ነይሮም። ክሓቶ ከሎ ይከታተሎ ነይረ ኣነ። ምዚ ስርዓት ምዚ መንግስትስ ከመይ ኢኹም ትሰርሑ ኢሉ ሓቲትዎ እቲ ኢንተርቪው ዘግብሮ ዝነበረ። እንታይ ኢሉ መሊሱ ዳዊት? እዚ መንግስቲ እዚ እኮ እዚኣ ሕዝዋ ሕጂ ነቲ ዓንተ ወይ ቀዲመ ዝበልኩዋ እቲ ስርዓት ኣብ ገለ እዋናት ንገለ ሓንጎላት ከም ገለ ገይርዎ እዩ ትብል ነጥበይ ንምርግጋፅ ዳዊት እንታይ ኢሉ መሊሱ ሽዑ፣ እዚ መንግስቲ እዚ ኮቴሽን እየ ክገብሮ ሕጂ ንዳዊት፣ እዚ መንግስቲ እዚ መንገብገብ ዘይብሉ መልኣኽ እዩ እኮ ኢልዎ። ሕሰብዋ ሕጂ እዚኣ እሞ መንገብገብ ዘይብሉ መልኣኽ እዩ። ሕጂ ንኸምዚ ክትሓስብ እንከለኻ ክሳብ ክንደይ እቲ ስርዓት ንብዙሓት ኣጋግዩ ከም ዝነበረ ማለት ተረድኦም፣ ተረድኦና ዋላ ድሓን ነብሰይ እውን ሕውሶ ተረድኦና ካልእ ከም ዝነበረ ክግበር ይከኣል እዩ፣ ክስራሕ ይከኣል እዩ፣ ገለ ለውጢ ከነምፅእ ኢና፣ እቲ ንደልዮ ዝነበርና፣ እቲ ዝተቓለስናሉ ኩሉ ህዝቢ ኤርትራ ዝተቓለሰሉ ሕቶ ናይ መሰል፣ ሕቶ ናይ ፍትሒ፣ ሕቶ ናይ ሕጊ፣ ሕቶ ናይ ዲሞክራሲያ ክምለስ ይከኣል እዩ ዝብል ኣተሓሳስባታት ኣብ ብዙሓት ነይሩ ክኸውን ይኽእል እዩ። እዚ ስለ ዝኾነ እዩ ዳዊት ክምልስ እንከሎ፣ እዚ ስርዓት እዚ እኮ፣ እዚ መንግስቲ እዚ እኮ መንገብገብ ዘይብሉ መልኣኽ እዩ ኣብ ምባል ደረጃ ዝበፅሐ። ሕጂ ክልተ ነገር ክርኢ ይኽእል እየ ኣብዚ። እቲ ሓደ ሸነኽ እንታይ እዩ? ምናልባት ዳዊት ኣብ ደገ ወፂኡ ስለ ዘሎ እሞ ምስቲ ስርዓት እውን እናረኣየ ይኸይድ ስለ ዘሎ፣ ሕማቕ ነገራት ክዛረብ ኣይመርፅን እዩ። ምናልባት ተመሊሱ ክሰርሓላ ስለ ዝኾነ ናብኡ እዚ ክኸውን ይኽእል እዩ። ወይ ደኣ ንዓይ ብትርዳእኒ ኤግዛጀሬትድ ኮይና እምበር ካብ መጠና ካብ ዓቐና ዝሓለፈት መግለፂት ኮይና እምበር። እቲ ካልኣይ ከዓ ተስፋታት ማለት ክንቃለስ ኣለና እንድዩ። ኣብ ውሽጢ ኮንካስ እዚ መፅሔታት እዚ እንተ ደኣ ክወፅእ ክኢሉ፣ ፅሑፋት ክወፅእ እንተ ደኣ ክኢሉ፣ ሓሳብካ ክትገልፅ እንተ ደኣ ክኢልካ፣ ቲያትራትን ስነ ጥበብ ብምሉእ ክሰርሕ እንተ ደኣ ኮይኑ፣ ምክንያቱ ዳዊት ንባዕሉ ፀሓፋይ ስለ ዝኾነ፣ ፀሓፋይ፣ ዳዊት is an author፣ ክልተ መፃሕፍቲ ባና ማና ዝበሃላ ፅሒፉ እዩ፣ ኣበርኪቱ እዩ። ኣብ ሙሉእ ናይ ሽወደን ላይብረሪታት እቲ መፅሓፍ ኣሎ። ኣብ ናይ ላይብረሪ ናይ ሽወደን ጥራይ ዘይኮነስ ዋላ ኣብ ደገ ኣብ ዝተፈላለየ ቦታታት እውን ከም ዘሎ እቲ ፅሑፋት ፍሉጥ እዩ። ኣብ ውሽጢ ኤርትራ እውን ተዘርጊሑ እዩ። ምክንያቱ ናይ ፍቕሪ ልቢ ወለድ መፅሓፋት ስለ ዝኾነ። ሕጂ እዚ ስለ ዝኾነ እሞ ነዚ ስነ ጥበብ እዚ ክደፍኣሉ ዝኽእል ዕድላት ይርኢ ስለ ዝነበረ፣ እታ ካልኣይቲ ነጥቢ ማለት እያ። ምናልባት ዕድላት ኣሎ፣ እቲ ንደልዮ ነገራት እናተገበረ ክኸይድ ይኽእል እዩ ኣብ ምባል በፂሑ እውን ክኸውን ይኽእል እዩ። ስለዚ ብሓንቲ ሸነኽ ጥራይ ይረኣይ ኣለኹን ብክልቲኡ ሸነኽ። ብዙሕ ከዓ ከምኡ ተስፋ ዝነበሮ ነይሩ እዩ። እዚታት እንተ እንዳማዕበልና ከይድና፣ ነቲ ህዝቢ በዚ እንዳተምሃረ እንተ ከይዱ፣ ሓበሬታታት እንተ ሰኒቑ፣ ንኣስተምህሮ ዝኸውን ፅሑፋት እናቐረበ እንተ ከይዱ፣ ህዝብና ሓንጎሉ እንዳሰፍሐ፣ እቲ ንደልዮ ንቕሓት እንዳተፈጥረ ክኸይድ እዩ። ስለዚ እታ ምዕብልቲ፣ ስርዓተ ሕጊ ዘለዋ ናይ ፍትሒ ናይ ዲሞክራሲያ ኤርትራ ክትምስረት ትኽእል እያ ዝብል ኣብ ኩላትና ዝነበረ ሕልምታት ይረአ ነይሩ ክኸውን ይኽእል እዩ። ናተይ ንእግሪ መንገደይ ክሕብረኩም፣ መጀመርያ እቲ ፕረስሎው ከነውፅእ ኢና ምስ በሉ ኣነ ባዕለይ ረኺበዮም ነይረ እየ። ኣነ እውን ይደሊ ስለ ዝነበርኩ ጋዜጣ ከውፅእ ከይደ ረኺበዮም እየ። ከይደ ረኺበዮም ነጊረዮ እውን ንዳዊት እዚ ተመክሮ እዚ ነጊረዮ ነይረ እየ። ኣነ ረኺበዮም ኮፍ ኣቢለ ኣዘራሪበዮም። በዓል እዚ ሕጂ ሒዞሞ ዘለዉ በዓል ኣስመላሽ፣ በዓል እዚ ኣደኖ መን እዩ ሽሙ፣ ይስሐቅ ድዩ ገለ ሽሙ ዝነበሮም፣ ምስኣቶም ኮፍ ኢለ ኣነ ከምዚ እዩ ሓሳበይ፣ ግን ናፅነት እንተ ደኣ ሃልዩ፣ ብናፅነት ክስራሕ ዝኽእል እንተ ደኣ ኮይኑ፣ እንታይ ማለትካ እዩ እቲ ናፅነት፣ ናፅነት ተብዝሖ ዘለኻ ኢሎም። ኣብዚ ኣርቲክል ስሪኦ ከም ዘለኹ ነተን ብሄራት ወይ እንዳታት ድዩ ስድራ ቤታት ድዩ ስድራ ቤት ክፈናቕል ዝኽእል፣ ሽግራት ክፈጥር ዝኽእል፣ ኣብ ግርጭት ከእትወን ዝኽእል ነገራት ክፀሓፍ የብሉን ዝብል ነጥቢ ይርኢ ኣለኹ። እዚ ሕጂ ዝርዝራት የድልዮ እዩ። ዝርዝራት የድልዮ እንታይ ማለትኩም እዩ? ዝርዝራት እንታይ ማለትካ እዩ ኢሎም ሓቲቶምኒ። ንኣብነት ኢለ ገሊፀሎም፣ ህዝቢ ኩናማ መዋእሉ መሬቱ ዶሚናለ እዩ። መንግስቲ ጣልያን ዶሚናለ ኢልዎ፣ ናይ መንግስቲ ማለት እዩ ዶሚናለ። መንግስቲ ጣልያን ናይ መንግስቲ ኢልዎ፣ እንግሊዝ ናይ መንግስቲ ኢልዎ፣ ሃይለ ስላሴ ናይ መንግስቲ ኢልዎ፣ at the same time ደርግ ናይ መንግስቲ ኢልዎ፣ ንስኹም ከዓ ሕጂ ናይ መንግስቲ ትብልዎ ኣለኹም። እዚ ግን ዋላ ዝሓርሳ መሬት እዩ ስኢኑ ዘሎ፣ ዋላ ቃጥዖ ስኢኑ፣ መሸሉ ክዘርእ ሲ ቃጥዖ እዩ ስኢኑ ኣብ ምልማን ይኣቱ ኣሎ። ምክንያቱ መሬቱ ስለ ዝተወስደ፣ መሬት ስለ ዘይብሉ። ሕጂ ብዛዕባ እዚ እንተፅሒፈ ሲ ላ ትተናኸፍ ኣለኻ፣ ንብሄራት ናይ ኤርትራ ድዩ ንህዝቢ ተለዓዕል ኣለኻ ኢልኩም ዲኹም ክትኣስሩኒ ወይ ክትከሱኒ ማለት ድዩ ኢለ ሓቲተዮም። ና ከምዚ ዓይነት ፅሑፋት ክንርኢ እንደልን ኢና ኢሎም መሊሶምለይ። ከምዚ ዓይነት ፅሑፋት ክንርኢ ኣይንደልን ኢና ኢሎም መሊሶምለይ። ስለዚ ትሓስብ ኢኻ ኩልኻ ሲ ፅቡቕ ነገር ክግበር፣ ፅቡቕ ስርሓት ክስራሕ ይሕሰብ እዩ፣ ክገብር እየ ኢልካ ኢኻ ድእቶ። በዓል ዳዊት እውን ንዑ እዮም ኣትዮም። ካብ ደገ ክኣቱ ከሎ ዳዊት ስን ካልእ ኢሉ ኣይኣተወን። እቲ ግደ ናይ ስነ ፅሑፍ ስለ ዝርድኦ፣ ኣቐዲሙ ክፅሕፍ ስለ ዝፀንሐ፣ እሞ እዚ ፅሑፍ እዚ ኣብ ኤርትራ ኣብ ክንዲ ብሓንቲ ጋዜጣ ሓዳስ ኤርትራ ንነብር ብዙሓት ጋዜጣታት ሃልየን እቲ ህዝቢ ናቱ ንቕሓት ከማዕብል፣ እቲ ህዝቢ ተሳትፎ ከረጋግፅ፣ እቲ ህዝቢ መሰሉ ናይ ምፅሓፍን ርእይቶታት ምሃብን ናይ ፕረስ ሕግታት ሃልይዎ ሓሳቡ ክገልፀሉን ዕድላት ክህሉ ኣለዎ። ንሕና ከዓ ኣብነት ክንከውን ኣለና ኢሎም እዮም ኣትዮም። ግን ከምዚ ዝብለኩም ኣብ ገሊኡ ሸነኻት እውን ኤግዛጀሬት ዝኾነ፣ እዚ ማለት ካብ ዓቐን ንላዕሊ ዝኾነ ግምታት ምሃብ ተደላይ ኣይነበረን ኮይኑ ይስምዓኒ። ኣነ ካልኣይ እውን ከም ዝብለኩም ዘለኹ ምሕታቶምን ካብኣቶም ምርካቦምን ዝሓሸ እዩ። ንኣብነት ከምኡ ምስ በሉና ኣነ ኦኬ ፅቡቕ እዩ ሕራይ ፈሊጠ ኣለኹ፣ እንታይ ኢሎሞ ጅምሮ ሓሲበዮ ዝነበርኩስ የቋርፆ፣ ጠጠው የብሎ ኢለ ኣቋሪፀዮ ማለት እዩ። እቲ ሓሲበዮ ዝነበርኩ ምቅርራባትን ገለ ዓይነትን ጠጠው ከም ዝብል ገይረዮ። ስለዚ እንታይ ማለት እየ፣ ብሓፈሽኡ እቲ ስርዓት ኣብ ምብጋሱ ብፍላይ 91፣ 92፣ 93፣ 94፣ 95፣ 96፣ 97 ከደናግር ዝኽእል ነገራት ነይርዎ። ግን ኣብ መንጎ መንጎ ከዓ ዝረአ ነገራት ነይሩ። ናይ 1993 ናይቶም ሰራዊት ምንቅስቃሳት ርኢና ሓደ፣ ክልተ ኣብ 1994 ናይ ስንኩላን ምህራም ተራእዩ። ሕጂ እዚታት ክትርኢ ከለኻ ከዓ ብተግባር የሰንብደካ ማለት እዩ። ከምዚ ድዩ ክኸይድ ንዝፈተነ መሰሉ ክጣበቕ ንድሓተተ ዴሞንስትሬሽን ክገብር እየን ዝበለ ሕቶታት ንዘለዓለ ከምዚ ብጥይት ክምለሰሉ እንተ ደኣ ኮይኑ፣ ፅባሕ ንግሆ እንታይ እያ ክትከውን እዛ ሃገር፣ ፅባሕ ንግሆ እንታይ ይኸውን እዚ ህዝቢ ኣብ ምባል እውን ምትሕስሳብ ዝኣቲ ኢንሲደንትስ፣ ኢቨንትስ እውን ነይርና እዩ። ሕጂ ነዚ ከምዚ ዝኣመሰለ ስርዓት፣ ከምዚ ዝኣመሰለ መንግስቲ ዋላ ክትሰርሕ ባህጊ እንተለካ፣ እታ ሃገር ክትምዕብል ኣለዋ፣ ኢንዱስትሪታትና ክዕንብብ ኣለዎ፣ ፅሑፋትና፣ ቲያትርና፣ ስነ ጥበብና ንቕድሚት ክኸይድ ኣለዎ ዝብል ኣተሓሳስባ እኮ እንተሃለወካ፣ ከምቲ ናይ በዓል ዳዊት ማለት እዩ፣ ምጥንቃቕ እውን ኣገዳስነት ኣለዎ ኩሉ ግዜ። ዋላ እንድሕራይ እውን ዝብል ዘለኹ፣ ሕጂ እውን ከነምፅእ ኢና ዲሞክራሲያ፣ ከነምፅእ ኢና ፍትሒ፣ ከነምፅእ ኢና ሰብኣዊ መሰል፣ ስርዓተ ሕጊ ዘለዋ ኤርትራ ክንፈጥር ኢና ኢልና ኢና ንቃለስ ዘለና። ግን ኩሉ ግዜ ምርኣዩ ኣገዳስነት ኣለዎ። እቲ ኣብ ስልጣን ዝመፅእ ፖለቲካዊ ስልጣን ዝጭበጥ፣ ዋላ እኳ እቲ ስልጣን ናይ ህዝቢ እንተኾይነ፣ ህዝቢ ዝዕድሎ እንተኾነ፣ እቲ ኣብ ስልጣን ዝመፅእ ክሳብ ክንደይ እዩ ነቲ ንሕና ንሓልሞ፣ ነቲ ንሕና ራእይ ንብሎ፣ ነቲ ንሕና ዕላማ ንብሎ፣ ሸቶ ንብሎ፣ ተልእኾ ንብሎ ክሳብ ክንደይ ከተግብረልና ይኽእል እውን ተጠንቂቕካ ምርኣይ ከድልዮ እዩ። እሱ ስለ ዝኾነ ይኸውን እቲ ንሰብኣዊ መሰላት ዝጣበቕ፣ እቲ ንዝተፈላለዩ ሕቶታት ናይ ሞያውያን ምጥርናፋት ዘድልየካ፣ እቲ ህዝባዊ ምንቅስቃስ ዋላ እዚ ናይ ኣክል ክሪኦ እንከለኹ ኣነ ፅባሕ ንግሆ ኣብ ቼክ ኤንድ ባላንስ ግዲኡ ክፃወት፣ ኣብ ሕቶ ናይ ትራንስፓረንሲ ኣካውንታብሊቲ ግዲኡ ክፃወት ስለ ዘለዎ ክሕይል ኣለዎ ዝበሃል። ማለት ሲ፣ ኦኬ፣ ነዚ ፀላኢ ስዒርና ጠጠው ክብል እቲ ምንቅስቃሳትና፣ ኣብ ስልጣን ኣይንመፅን ኢና፣ ንሕና ፖለቲካዊ ውድብ ኣይኮናን፣ ንሕና ፖለቲካዊ ሰልፊ ኣይኮናን ይብል ኣለዎ ባይቶታት ናይ ኣክል። ግን ክዝንግዖ የብሉን። ፅባሕ ንግሆ እውን ሓያል ዝኾነ ሲቪክ ሶሳይቲ እንተልዩና ጥራሕ ኢና ነቲ እንደልዮ ዘለና፣ ንብሎ ዘለና ራእይታት ኣብ ተግባር ክውዕለልና ዝኽእል። እዚ ራእይታት እዚ ክትግበር እንተዘይተኻኢሉ ኣብ ዝነበረና ክንምለስ ኢና ማለት እዩ። ስለዚ ንከምዚ ምጥንቃቑ ኣገዳስነት ኣለዎ። ሓንቲ ምስላ ኣላትኒ ኩሉ ግዜ ዝምስላ፣ ባዕላን ሰቐለቶ ረሓቐ፣ ባዕላን ሰንከተቶ ብሓቆ፣ ቀደም ከይትሰርሖ ብጥንቃቐ ዝበሃል ምሳሌ ናይ ኣቦታትና ኣለና። ከምዚ ዝኣመሰለ ምሳሌ ኣዝና በላሕቲ ክንከውን፣ ስማርት ክንከውን እዩ ዝገብረና። ስለዚ እዚ ኣብ ግምት ከተእትውዎ፣ እቲ ዘምፀ ከምቲ ዝበለና ጎተና ናይ ዳዊት እንዲ፣ ምስ ዳዊት ኣተሓሒዘ እዚ ዕድል ረኺበ ቁሩብ ክዛረብ ክኢለ። የቐንየለይ ሕድሪ ጀጋኑ።